ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ክፉት መድረኽ ኦፕን ማይክ ክቡር ዕዱም ጋሻና፣ the one and the only ዶ ክብል፣ ሞኪ ዓርከይ? ዮኒ፣ ዮኒ ዓርከይ፣ ደሓን። ዌልካም ባክ። እንኳዕ ብሰላም ተመለስካ ናብ ድምፂ ራድዮ ኤረና። እንኳዕ ደሓን ጸናሕካ ዮኒ ሓወይ። ንኹሎም ተኸታተልትና ኸኣ መኮነን ጸሃየ እዩ ምሳና ዘሎ ካብ ዴንማርክ። ጸሓፍን ደራስን መጽሓፍ ትልሚ ውሽጣዊ ጸጋ ትብል ሓዳሽ ሕጂ ተቕሪባትልኩም ዘላ። መብሩክ ክብሎ እየ ዝድውል ዘለኹ። ነዊሕ ኢና ተጸቢናያ። ነቶም ኣድለይቲ ሰባት ከም በዓል ኣነስ እኳ ቀዲምና ኣንቢብናያ ኢና። ተሰዲድልና እዩ። ንሓፋሽ ግን ብሕጂ እያ ክትዝርጋሕ እሞ እስከ እንኳዕ ሓጎሰካ፣ እንኳዕ ሓጎሰና፣ መብሩክ ክብለካ ኢለ እየ ዝድውል ዘለኹ ሞኪ ዓርከይ። ዌልካም ዮኒ ሓወይ፣ ክብረት ሃበለይ እንታ ወዲ። ኣብ ኩሉ ጉዕዞይ ዳርጋ ኣብ ቅድሚት ኢኻ ተሰሊፍካ ዘለኻ። እታ መጀመርያ መጽሓፍ ብርሰት ትብል ዝጸሓፍክዎ። እወ። ድሒሩ እውን ደልሚ። ደልሚ ምጽኣ፣ ኣብ ደልሚ እውን ቀዳማይ ተሰላፋይ ኢኻ ነይርካ። እወ። ሕጂ ኸኣ ትልሚ ውሽጣዊ ጸጋ ኸኣ ዳርጋ ቅድሚ ሰብካ ኣብ ቅድሚት ኣለኻ እንታ ወዲ። ክብረት ሃበለይ ዮኒ ሓወይ። እናተሓጎስኩ። ንዓኻ ሬድዮ ኤሬና ምስ መሳርሕትኻ ብጣዕሚ ክብረት ሃበለይ። እናተሓጎስኩ መኪ ሓወይ። ምናልባት እስከ ቅድሚ ናብቲ ዕላዊ ዕላልና ምእታውና፣ እቲ ኦፊሻሊ ናብ ኩሉ ሰብ ትበጽሓሉ መዓልቲ፣ ትምረቐሉ መዓልቲ ግንቦት ዕለት 25 እዩ፣ ተዘይተጋግየ ሓቀይ? ያ፣ ያ። እሞ ኸኣ ኣብ ፍራንክፈርት ጀርመን። ያ፣ ኣብ ጀርመን ፍራንክፈርት። ዋው፣ ዋው፣ ዋው። ነዊሕ ዓባይ ማኪና ጌርና ከይንቕበለካ የብልናን፣ ግን ኣትሊስት ትሬን ጌርና ክነፋንወካ ኢና ክሳብ ፍራንክፈርት፣ ኦኬ? ሰብ ደለዎ ይድበካ ዮኒ ሓወይ። ተቐበሎ። ክብረት ሃበለይ ዓርከይ፣ ኣምነለይ። እስከ ቁሩብ ንገረኒ፣ ኣብ ኡቡንቱ ሃውስ እያ ንመጀመርያ ግዜ ሌላ ክግበረላ እዛ መጽሓፍ ሓቀይ ናብ ህዝቢ ክትቀርብ? እወ፣ ንዕለት 25 ወርሒ 5። እወ። ኣብ ፍራንክፈርት ጀርመን ኣብ ኡቡንቱ ሃውስ ክትምረቕ እያ። ኦኬ። ሽዑ እውን ኣጋጣሚ ሳምሶም ሰሎሞን ሓቢሩ ምሳይ የመርቕ ኣሎ መጽሓፍ። ኦኬ። ክልተ መጽሓፍቲ እየን ክምረቓ ኣብቲ መዓልቲ። ዋው። ጽቡቕ ኣጋጣሚ። ተዳሊና ኣለና። በዓል ዮኒ እውን ተዳሊኹም ከም ዘለኹም ሓቢርኩምና ኣለኹም። ያ። ሶ፣ እዚ ኩሉ በርክቶኹም ኣብ መሬቶም ከይድና ደይ ንገብሮ ኢልና ንገብሮ ኣለና። ብዓቢኡ ከዓ እቲ ኣሕታምን ኣከፋፋልን ሚካኤል ኣብርሃም፣ ዋናኒ ባና ቤት መጽሓፍቲ ኣብ ጀርመን ስለ ዘሎ፣ ኣብ መጽሓፍ እውን ኣብ ጀርመን ትሕተም ስለ ዘላ፣ ብኡ ኣጋጣሚ ከዓ ኣብ ጀርመን ክትምረቕ ኣለዋ ዝብል ወናኒ ቤት ማሕተም ዘቕረቦ እዩ። ኣነ እውን ኣይጸላእኩዎን፣ ተቐቢለዮ። ሶ፣ ብኸምኡ እዩ ንዓዊ። ጽቡቕ፣ ጽቡቕ፣ ጽቡቕ። ስለዚ ኩሎም ተኸታተልቲ ድምፂ ራድዮ ኤረና፣ እታ ሓዳሽ መጽሓፍ ትልሚ ውሽጣዊ ጸጋ ዘርእስታ ሕጂ ኣብ ቀረባ ግዜ ትዝርግሓልኩም ኣላ። ኣሎ፣ ተዳሊኹም ክትጸንሑ ዘለኒ ተስፋ ወሰን የብሉን ማለት እዩ። ከምዚ ክሕብረና ዝጸንሐ ሞኬ፣ ንዕለት 25 ኣብ ኡቡንቱ ሃውስ ፍራንክፈርት። ሞኬ ሓወይ፣ እንታይ ማሲ ኣብዚ ሰዓት እዚ እንድሕር ርኢኻ ዝበዝሕ መንእሰይና፣ ንስኻ እውን መንእሰይ እንዲኻ፣ ኣብ መጽሓፍ ምንባብ ከምዚ ናብኡታት ኣይጎይን ዘሎ። ፈቐዶ ቲክቶክ፣ ፈቐዶ ዩቲዩብ፣ ከምኡታት ኢና ንርኢ ዘለና። እስከ ቁሩብ በዚ እንታይ ርእይቶ ኣለካ? ምእንቲ እቲ ኣንብቡ ክንብሎም ኢለ እየ፣ ብኻልእ ኣይኮንኩን። ተረዲኤካ ዮኒ፣ እንታይ እዩ ዳርጋ ጽቡቕ ትዕዝብቲ እዩ። እዚ ናትና ማሕበረሰብ ኣብዚ ማሕበራዊ መራኸቢታት ብዘይ ቅጥዒ ብዘይ ገደብ ዳርጋ ተጠቃሚ እናኾነ ይመጽእ። እቲ መንእሰይ ኣብኡ ዓሪዱ፣ ፕሮግራሙ ፋሕ ኢሉ ኣብ ሚድያ ተሰጢሑ ዝውዕለሉ ዝሕዝን መድረኽ ኢና ንርኢ። ከም ሎሚ ገይሩ መጽሓፍ ዝድረስ፣ መጽሓፍ ዝትርጎም የለን። ኣንበብቲ ብትኽክል ኣለዉ ድዮም? ከምቲ ኣብ ደገ ዘለና ብዝሒ እንተኢልካ ምናልባት ዝውሕድ ይመስል። ብሓፈሻ ግን እንታይ እዩ፣ ሰብ ናቱ ተልእኾ ክፍጽም እዩ ዝመጽእ ዮኒ። ነፍሲ ወከፍ ሰብ ናቱ ተልእኾ እዩ ዝፍጽም። ተረዲእካ። ነናቱ ዕዮ ገዛ ከ ኣለዎ ኣብዚ ዓለም ናይ ምምጽኡ ዕላማ ማለት እዩ። ሶ ንሕና ከም ኤርትራውያን መንእሰያት ኣብዚ እንነብረሉ ዘለና ዓለም ኣብ ከምኡ ሚድያታት ተሰጢሕና ብዘይ ዝኾነ ገደብ ብዘይ ዝኾነ ፕሮግራም ኣብኡ ክንህሉ ይግበአና ነይሩ ድዩ? ነቲ ሚድያ ብኸምኡ ዲና ክንጥቀመሉ ዝግባእ ነይሩ? ሚድያ ኸ ብኸምኡ ዓይነት እንድሕር ተጠቒምካሉ እንታይ ዓይነት ሳይድ ኢፌክት ኣለዎ። ንኩሉ ብሩህ እዩ። ካብ ግዜኻ ዝዓቢ የለን ኣብ ዓለም። ግዜኻ እንድሕር ዘቃፅለካ ኮይኑ፣ እንድሕር ግዜኻ ዝሰርቀካ ኮይኑ፣ ኣብኡ ዘሕድረካን ዘውዕለካን እንተኮይኑ፣ መምሃሪ ዘይኮነ ከዓ ከምቲ ንስኻ ትዕዘቦ ዘለኻ ኣብ ሓድሕድካ ምዝልላፍ፣ ኣብ ዘይቁም ነገር፣ ኣብ ሰቒልካ ትርከምርከ እንድሕር ተሰጢሕካ ትውዕል ትሓድር ኮንካ፣ ሓደ ካብቲ ዝፀናሐና ውድቀትሲ ደጊሙ ዳግማይ ውድቀት ዝኽሰት ዘሎ ኮይኑ ይስምዐካ። መንእሰይ ግዜኡ እንድሕር ከስር ኣሎ ኮይኑ፣ እቲ ከፍርየሉ ዝግባእ፣ እቲ ክመሃረሉ ዝግባእ፣ እቲ ከበርክተሉ ዝግባእ ዕድመ እንድሕር ኣብ ከምዚታት ደረጃ ይወርድ ኣሎ፣ ቁሩብ ኣሰካፊ ጉዳይ እዩ። ሶ ነናትና ንሰርሕ ኣለና። ኣነ እቲ ዝምልከተኒ፣ እቲ ዘብለኒ ይሰርሕ። እቲ ካልእ ከዓ እንድሕር እሱ ኮይኑ እቲ ክገብሮ ዘለዎ፣ እንድሕር እሱ ኮይኑ እቲ ክኸዶ ዘለዎ፣ ፅባሕ ንግሆ እቲ ዋጋ ክኸፍለካ ዝኽእል። ንፅባሕ ተዳሎ እዩ። ግን ካብ ኩሉ ወፂኻ ኣብ ሕብረተሰብ ዝጠቅም፣ ብዓብዩ ከዓ ንነብስኻ ብዝጠቕመካ መንገዲ ግዜኻ ክተጥፍእ፣ ግዜኻ ክትሕልፍ ፅቡቕ ነይሩ። ብሓፈሻ ግን ሚድያታት ትገብርዎ ዘለኹም ጎስጓሳት ከም በዓል ኤሪና፣ ካልእ ካልእ እውን ዘሎ ጎስጓሳት፣ መንእሰይ መፅሓፍቲ ዝሕተመሉ ዘሎ መፅሓፍቲ እውን ከንብብ፣ ኣብ ውልቃዊ ዕቤቱ ክወፍር ምተገብአ። ግን እቲ ሳድ ኒውስ ከምዚ ዓይነት ስታይ ክትሰምዕ፣ ፅቡቕ ነገር እውን ኣይኮነ ክትርኢ። ብሓፈሻ ከዓ እቲ ሚድያታት እውን ብዓብዩ በቲ ሰብ ሞያ፣ በቶም ለባማት ዘይኮነ ዝምራሕ ዘሎ ከዓ፣ በቃ እቲ ሽግር ዘለዎ፣ እቲ ፀገም ዘለዎ ከም ኩሉ ኮይኑ ኣፍ ኣብሊሑ ይመፅእ። ኣብኡ ተኣኪቡ ይውዕል፣ ኣብኡ ይሓድር፣ ኣብኡ ይድቅስ፣ ኣብኡ ይበልዕ፣ ኣብኡ ይሰቲ። ሶ እንታይ እዩ ክርከብ ዝኽእል ካብኡ እንተኢልካ፣ ጭንቀት እዩ፣ ሽግር እዩ። እቲ ፀገም እዩ ናብኡ ዘውድቕ ዘሎ። ግን ካልእ መፍትሒታት የለን ድዩ? መሊኡ እባ ኣሎ። ሶ ያ ዝሕዝን እዩ ዮኒ። ያ መኮንን ሓወይ፣ ኢን ፌርነስ እዚ ፌኖሜን እዚ ናይ በዓል ቲክቶክ ዋላ ናይ በዓል ዩቲዩብ ኣብ ኤርትራውያን ጥራሕ ኣይኮነን ዘሎ፣ ኣብ ሙሉእ ዓለም ዘሎ እዩ፣ ኩሉ ዓሌት ዝጥቀመሉ እዩ። ግን ንሕና ከም ስደተኛታት ኣብ ዓዲ ጓና መፂና መብዛሕትኡ ግዜ ሲ እቲ ግዜ ብፅቡቕ ዘይተጠቀምናሉ፣ ቋንቋ ናይቲ ንነብሮ ዓዲ ክንድኡ ወይ ክንዲ ፍርቂ ናይቲ ኣብ በዓል ዩቲዩብን ገለመለን ንውዕሎ ዘለና ተነጥፍእ ነርና ሲ ዝበለፀ ስራሕ መረኸብና፣ ህይወትና ናብራና መቃለልና ንማለት እየ፣ ብኻልእ ኣይኮንኩን። ትኽክል ኣለኻ፣ ትኽክል ኣለኻ ዮኒ። ምክንያቱ እንታይ እዩ፣ ወላ እንተሪእኻዮ ኣብ ሚድያታት እኮ ረብሓ ኣለዎ እዩ ዮኒ። ግን በየናይ እንድሕር ተጠቒምካሉ እዩ፣ ብዝግባእ ኣፅኒዕካ ተረዲእካ፣ ንስኻ እውን እቲ ኣብኡ ክተቕርቦ ደሊኻ ዘለኻ ሞያ ይኹን ናይ ሸቐጥ ኣድቨርታይዝመንት ድዩ ካልእ መንገዲ ናይ ዕቤት መንገዲ ተኸቲልካ ክትረብሓሉ ትኽእል ኢኻ፣ ናብ ረብሓኻ ክትወስዶ ትኽእል ኢኻ። ግን ኣብ ከመይ ኩነተ ኣእምሮ ኮይንካ ኢኻ ትጥቀመሉ እቲ ሚድያ ዝብል ሓደ ክምለስ ዘለዎ ሕቶ እዩ። ኣብ ከምዚ ናትና ኮይንካ ዝተፈትሐት ሰበይቲ ናይ ሞያ ጥዕና ኮይና ትመፅእ፣ በዓልቲ ቆልዑት ሰበይቲ ኣብኡ መፅያ ፖለቲከኛ ትኸውን፣ ከምኡ እውን ነብሱ ምምሕዳር ደይከኣለ ኣብ ሚድያ መፂኡ በላሕላሕ ዝብለሉ መንገዲ እዚ ኢኻ ትርኢ፣ ወላ ሓንቲ ካልእ ትርእየሉ መንገዲ የለን። ሶ እዚ ንዓኻ ከርብሐካ ይኽእል ድዩ? ነቲ ሕብረተሰብ ከ ክምህር ይኽእል ድዩ? ኣይምህርን እዩ፣ ኣየርብሕን እዩ። ነብሲ ወከፍ ሰብ ናቱ ዕዮ ገዛ ኣለዎ። ኣብ ውልቃዊ ዕቤቱ፣ ኣብ ውልቃዊ ጉዕዝኡ ብሉፅ ኮይኑ ዝወፀሉ ካብ መድረኽ ናብ መድረኽ እናፈጠረ ነቲ ሚድያ ከዓ ብዝግባእ ኣፅኒዑ ናብ ረብሕኡ ዝቕይረሉ እምበር እቲ ሚድያ ናብ ረብሕኡ ክእትወካ እቲ ሚድያ ጌጋ እዩ። ድሓር ሚድያ እኮ ሕጂ ይኮነን ተቢሉ እዞም ካልእ ሕብረተሰብ እኮ ጥቀምሉ እዮም ዮኒ። ግን ኣበየናይ እዮም ዝጥቀምሉ? ኣብ ትርፊ ግዜኦም፣ ኣብ ናይ ዕረፍቲ ግዜኦም ወይ ከዓኒ ብስራሕ ብሞያ ክትዘናጋዕ እውን ትመፅእ ኢኻ። ሓደ ሰዓት ፍርቂ ሰዓት ተዘናጊዕካ ትኸይድ ድሕር ኣብኡ ትዘናጋዕ ኮይንካ። ኣብ ሚድያ ክትውዕል ክትሓድር ግን ልክዕ ሚድያ ገዛ ኮይኑ ኣብኡ እዩ ድድቀስ፣ ኣብኡ እዩ ድሕድር፣ ኣብኡ እዩ ድብላዕ፣ ኣብኡ እዩ ድስተ ዮኒ። ሶ ያ ኖርማል ኣይኮነን፣ ብቐሊል ከዓ ዝጥመት ኣይኮነን ዮኒ። እወ እወ፣ ተረዲአካ ተረዲአካ። ካብ ኩሉ ተሓታትነት ዘይብሉ ክኸውን ከሎ ሓንሳ ሓንሳ ብዚ ዝኾነን ዘይኮነን ፕሩፍ ዘይብሉ እናምፀኻ ሰብ ምዝላፍ ወይ ገለ መለ ዝክርኢ ከለኹ ናይ ብሓቂ ዕንፍር ዝወፃ ንምሉእ ነብሰይ ሲሪየስሊ። ትኽክል እዩ፣ ትኽክል እዩ። It is what it is እዩ ንሓወይ። ንዓስከ ሞኪ ሓወይ፣ ሕጂ እዛ ሓዳሽ መፅሓፍ ትወፅእ ኣላ። እንታይ እያ ትብለና ዘላ? ሕጂ ድሓን ኩሉ ዋላ እኳ ኣስተንቲንካ ተዘየበልካልና፣ ምናልባት ስለምንታይ ኢኻ ፅሒፍካያ? ኣበይ ንምብፃሕ እዩ? ወይ ትሰዶ መልእኽቲ ብኣ ወገን እንታይ ኣሎ? Thank you ዮኒ። ደጊመ ንዝሃብካኒ ዕድል ከመስግን እፈቱ። እንታይ እዩ ብሓፈሽ እኮ እቲ ትሕዝቶኣ፣ ዕላማኣ፣ ከምኡ እውን እቲ ንክፅሕፍ ዝደረኸኒ ድርኺት ዝምልከት፣ ከምቲ ዝገለፅካዮ ኣብቲ ዕለት 25 ወርሒ 5 ኣብ መመረቕታ ሰዓት ሽዑ ክግለፅ ፅቡቕ ኮይኑ ስምዓኒ። ግን ኣብታ ካልኣይቲ ፅብቕቲ ሕቶ ዝሓተትካያ እንታይ እያ፣ ስለምንታይ ኢኻ ትፅሕፍ ትብል ግን፣ ሓደ ከምዚ ክትገልፆ ዝፀናሕካ እዩ፣ እቲ ህልው ኣቃውማ ማሕበረሰብና እዩ ክትፅሕፍ ዝገብረካ። ናይቲ ውፅኢት ዝረኸብካሉ ካብ ገዛእ ነብስኻ ከዓ ተመክሮ ትወስድ። ኣነ ንባዕለይ ድልያ ውሽጣዊ ሓርነተይ ዝተጓዓዝክዎ፣ ጌጋታተይ ኣብ ምውሓድ ዝኣመሰለ ኣምራት ኣብ ዝተጓዓዝክዎ እሞ ዝኸሰብኩሉ መንገድታት ምስቲ ውሽጣዊ ናተይ ናይ ምፅሓፍ ተውህቦ ወይ ናይ ምፅሓፍ ትዕድልቲ እንታይ ክጥቀመሉ ኣለኒ እዩ። ሕጂ ኣብዚ ጉዕዞ እዚ ብዙሕ ተስፋ ዝቆረፁ፣ ውድቀት ዘጋጠሞም ዜጋታት ወይ መንእሰያት ከም ዘለዉ ይርዳእ። ምክንያቱ ናትና ሃገር ወይ ናትና ህዝቢ ብከመይ ኩነታት ከም ዘለውን ስለ ዝፈልጥ። ሕጂ ካብቲ ውድቀት ከዓ ምንቕ ከም ዘይትብል ዘርእዩ መነፀርካ ማእለያ ኣይብሎምን ከምዚ ክትጠቕሶ ዝፀናሕካ። ሕጂ እዞም ናይ ሓሶት መነፀር ክስበሩ ዝኽእሉሉ መንገዲ ከዓ እቲ እንኮ ምእዋጅ ውሽጣዊ ሓርነትካ እዩ። ሕጂ እዚ ሓርነት እዚ ስቕ ኢሉ ዝመፅእ ኣይኮነን። ኦፍ ኮርስ ግን ከም ህልው ኣቃውማና እንድሕር ርኢኻዮ ከምቲ ቀዲምካ ትጠቕሶ ዝፀናሕካ ሰባት ምቕንፃል፣ ሰባት ምፅራፍ ምባል ትብሎ ዝፀናሕካ ከምዚ ዝወደቐት ገረብ ምሳር ዝበዝሓ ከምኡ ዝዓይነቱ ልምዲ ተሓንጊጡ ከዓ ክኸይድ ኣሎ እቲ ሕብረተሰብና። ሕጂ ወዲ ሰብ ኣብ ህይወት ክዕንቀፍ ምኽኣል ማለት ከዓ ናይ ህይወት ማህደረ ትምህርቲ ምርካብ ወይ ተመክሮ ምእካብ ማለት እዩ። ግን ካብቲ ዝወደቕካሉ ክትመሃር ክኢልካ ዶ? ንክትስእ ከ ተበግሶታት ወሲድካ ዶ? ኩሉ ካብ ነብስኻ ክብገስ ከሎ እዩ እማነ ዝኸውን ዝብል እምነት ኣለኒ። ሕጂ ኣነ ብውልቂ እንድሕር ርኢኻ ኣብ ህይወት ብዙሕ ነገራት ተዓንቂፈ እየ ዮኒ። ግን ከዓ ተቓሊሰ እየ። ነቲ ክኸዶ ዝነበረኒ ጉዕዞ ካብ እኩብ ጌጋታት ዝዓደግክዎ እዚ መሕበሪ ኣንፈት ኣብ ኢደይ ሒዘ እየ፣ ኮምፓስ ናይ ህይወተይ። ስለዚ ብዙሕ ክርእይዎ ዘይደልዩ ሰባት ኣለዉ ንዓወት ናትካ፣ ብዙሓት ሰባት ክርእይዎ ዝኽእሉ ከዓ ኣለዉ ንዓወት ናትካ። ጉዕዞኻ ግን ነቶም ሰባት ንምእማን ዘይኮነ ንዓኻ ዕግበት ትፈጥረልካ ዶ እዩ ክመፅእ ዘለዎ። ክፅሕፍ ዝድርኸኒ እውን ንሱ እዩ። ኩሉ ግዜ ቃልሰይ ምስ ነብሰይ እዩ። ናተይ መሳርሒ ኩሉ ግዜ ፍልጠት ምእካብ እዩ፣ ምምሃር። በቃ ኩሉ ግዜ ተምሃራይ ምኳን። ውፅኢትካ ከዓ እንታይ እዩ? ጌጋታትካ ዘውሓትካ ኮይንካ ንምቕራብ እዩ። እቲ ደሞዝ ናትካ ዝኸውን ከዓ እንታይ እዩ? ልዋም ለይቲ ደቂስካ ምሕዳር ንባዕሉ እዩ። ሕልናኻ ዝዓግበሉ፣ ውሽጥኻ ዝዓግበሉ፣ ካብ ቀፃሊ ውድቀታት ተሲእካ ጌጋታት ኣውሒድካ ናብ ፐርፌክሽን ገፅካ ክትፅጋዕ ኣብ ትቃለሰሉ እዋን ሕጉስ ኢኻ ኩሉ ግዜ። ሕጂ ኣለዉ መናእሰያት ከምዚ ናትና ደረጃ ዘለዉ ወይ ከምዚ ናትና ሃዋህው ኣብ ስደት ዘለዉ ኣብ ብዙሕ ውድቀት ወዲቖም ዘለዉ። ምናልባት ዘለናዮ ሃዋህው እውን የሸግረና ይኸውን፣ ግን ምትንሳእ ከም ዝከኣል ዘርእዩና እልቢ ዘይብሎም ኣብነታት ኣለዉ እዮም። እልቢ ዘይብሎም ንህይወት ዝሰዓሩ መንእሰያት፣ ንህይወት ዝሰዓሩ ዜጋታት፣ ንህይወት ዝሰዓሩ ኣብ ዓለም ማእለያ ኣይብሎምን ዮኒ። ስለዚ ብሉፃት ሓሳባት ብኣወንታውያን ድርኺት ዝጥነሱ ስለ ዝኾኑ፣ መንእሰይ ከዓ ብኣወንታዊ ዝኾነ ድርኺት ክድረኽ ስለ ዘለዎ፣ ነዞም ድርኺት እዚኦም ከዓ ብልቦና ክቃንዮ፣ ብምስትውዓል ክጓዓዞ ዘለዎ ጉዕዞ ስለ ዝኾነ፣ እቲ ኣብ ውሽጠይ ዘሎ ክፅሕፍ ድረት ማለት እዩ። እቲ ካልኣይ እንታይ እዩ ዝመፀኒ? ኣብዚ ሕብረተሰብና እንተሪኢኻዮ፣ ሰብ ዝብል ኣምር ክትርጎም ደልየ እየ ኣነ። ምክንያቱ ሰብ ክቡር ምዃኑ እንድሕር ተረዲእና፣ ገዛእ ነብስና ክብሪ ከም ዘለዋ እንድሕር ተረዲእና፣ ነቲ ካልእ ወዲ ዓድና ይኹን ነቲ ካልእ ዜጋታት ኣብ ምኽባር፣ ነብስኻ ኣብ ምፍቃር፣ ንካልኦት ሰባት እውን ኣብ ምፍቃር ዝኽየድ ጉዕዞ ይዕዋት ክኸውን ይኽእል እዩ። እቲ ሽግራትና እውን ንኽእለ ባይታ ክፈጥር ይኽእል እዩ ይብል ኣነ። ምክንያቱ ንነብስኻ ክትዕቢ ኣብ ትብገሰሉ እዋን ኩሉ ግዜ ብሉፅ ኮይንካ ናይ ምውፃእ፣ ትምህርቲ ናይ ምእካብ፣ ተመክሮ ናይ ምእካብ፣ ዝሓሽከ ኮይንካ ናይ ምቕራብ ጉዕዞ ስለ ትጓዓዝ ዮኒ፣ ኣብ ህይወት ኩሉ ግዜ ዘጋጥመካ ሽግራት እናሰገርካ ትኸደሉ ማእከል ደኣ እምበር፣ ሽግራት እናደለኻ ኣብ ዓዘቕቲ እናኣተኻ መደባትካ ፋሕፋሕ እናበልካ ግዜኻ እናተሰረቕካ ክትከይድ ሰብ እውን ኣይገብረካን እዩ። ስለዚ ካብዚ ይብገስ ብሓፈሻ እቲ ክፅሕፍ ዘገድደኒ ነገር እውን ካብኡ ይብገስ እብል። ብኸምኡ እየ ከዓ ዝፅሕፍ ኩሉ ግዜ። ምክንያቱ ኣብ ጉዕዞ ትወድቕ ኢኻ፣ ኣብ ጉዕዞ ትትስእ ኢኻ። ንክትስእ ዝኸድካዮ ጉዕዞ ክንድቲ ንክትወድቕ ዝኸድካዮ ጉዕዞ ኣይኮነን። እቲ ንክትስእ ትኸዶ ጉዕዞ እሱ እዩ እቲ ዝያዳ ዓቕሊ ዝሓተካ፣ እቲ ዝያዳ ፃዕሪ ዝሓተካ እውን ንሱ እዩ። ኣብ መወዳእታ ግን ሕጉስ ኢኻ ትኸውን፣ ምክንያቱ ብፕላን ትጓዓዝ፣ ጌጋታትካ ዝወሓጥካ ሰብ ኮንካ ትቐርብ፣ ከም ሰብ እውን ስሩዕ ሂወት ይህልወካ፣ ፋሚሊ ህልወካ፣ ናብራ ህልወካ። ነዚ ዝደልዮ ኩሉ እዩ ዝደልዮ፣ ግን መን ይበፅሖ ዝብል፣ እቲ ዝፅዕር እዩ ዝበፅሖ፣ እቲ ዝሓሸ ኮይኑ ንምቕራብ ዋጋ ዝኸፍል እዩ ዝበፅሖ ዮኒ። So መንእሰይ ኩሉ ግዜ ኣብ ገዛእ ነብሱ ኣሚኑ፣ ብገዛእ ነብሱ ወፍሪ ገይሩ፣ ነብሱ ካብ ትማሊ ዝሓሸት ኮይኑ ንክረኽባ ፃዕሪ ክገብር ኣለዎ ካብ ዝብል ኣምር እየ ዝፅሕፍ። ከምኡ እዩ ከዓ ደስ ዝብለኒ ዮኒ። Thank you. إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና መኮነን ፀሃየ ካብ ዴንማርክ፣ ፀሓፍን ደራስን መፅሓፍቲ እዩ ምሳና ዘሎ። ከምቲ ቀዲሙ ዝሓበረኩም ከዓ ንዕለት 25 ኣብ ከተማ ፍራንክፈርት ኡቡንቱ ሃውስ ባዕሉ ተረኪቡ ናይታ ሓዳሽ መፅሓፍ ወፅያ ዘላ ፕረዘንት ክገብረልና እዩ ማለት እዩ። So መኮነን ሓወይ፣ መቸም ናይ ብሓቂ ኣብ ቅድሚኻ ደኣ ኮይኑ እምበር ብሱል መንእሰይ ኢኻ። ቅድሚ ሕጂ እውን ኣብዚ መፂኻ ምስ ኣዕለልካና ሓያል ርእይቶ እዩ መፂኡ። ክራኸቡኻ ዝደለዩ ሰባት እውን ሓቲቶምኒ ነይሮም። ንዓኻ እውን I think ሰዲደልካ እየ ነይረ መስለኒ። ብጣዕሚ ደስ ኢሎም፣ ከምዚኦም መንእሰያት ሲ ክበዝሑ ኣለዎም እዮም ዝብሉ ነይሮም። እሞ እስከ ቁርብ ናብዚ ቃልሲ ናይ ደንበ ፍትሒ ክመልሰካ እየ ሕጂ። ቁርብ እቲ ዘለካ ርእይቶ ፍልይ ዝበለ ኮይኑ ስለ ዝረኣኽዎ እየ። ከምቲ ንቅድሚት ዝውንጨፎ ቀልጢፉ እውን ንድሕሪት ክምለስ ንሪኦ እሞ፣ እስከ በቲ ገምጋም ናትካ እንታይ እዩ እቲ ፀገም? እንታይ ኢና ንጋገ ዘለና ወይ እንታይ እዩ ዝደላይ ፍትሒ ዝጋገ ዘሎ? ያ ዮን፣ እንታይ እዩ እዚ ዳርጋ ኣብዚ ምሳኻ ንገብሮ መደባት ከየልዓልናዮ ኣይንሓልፍን ኢና። ብዙሕ እውን ገለ ነድሪ የለዓዕል እዩ። ግን እንታይ እዩ ዝኽወል ሓቂ ኸ የለን እዩ። ሕጂ ኣብዚ ዘሎ ዞባዊ በሎ ዓለማዊ በሎ ከምኡ እቲ ዘቤታዊ ጉዳይና እንድሕር ርኢናዮ፣ ሓደ ክንምልሶ ዘለና ግን ከዓ ጎሲንያ ንኸይድ ኩሉ ግዜ ኣሎ እዩ ከም ሕብረተሰብ። ሕጂ ኣብ እዋን ሰላም ይኹን ኣብ ሽግር ይኹን ኣብ ጉዕዞ ሓርነት ይኹን ኣብ ጉዕዞ ዕቤት ንሓይልን ብቕዓትን ኣድማዕነትን ናይቲ ሕብረተሰብ እዩ ዝውስኖ ኩሉ ጉዕዞ። ሕጂ ብዙሓት ረቋሒታት ኣለዉ እዮም ናይ ሓደ ሕብረተሰብ ዮኒ። እቲ ወሳኒ ግደ ግን ህዝባዊ ስኒትን ጥምረትን እቲ መርኣያ ፖለቲካዊ ብቕዓት ናይቲ ህዝቢ። ሕጂ ንሕና ከም ህዝቢ ህዝባዊ ስኒት ኣለና ድዩ? ህዝባዊ ጥምረት ኣለና ድዩ? ምክንያቱ ንፀገም ዝሳገር ህዝቢ እቲ ብዙሕ ዝቁፅሩ ወይ ከዓ ገዚፍ ቁጠባ ወይ ሓያል ወተሃደራዊ ሓይሊ ዝወነነ ኣይኮነን ዮኒ። እቲ ስሙር እቲ ብሉፅ ህዝባዊ ክብርታት ዝውንን ግን ከዓ ልዑል ፖለቲካዊ ብቕዓት ዘለዎ ህዝቢ እዩ ዝሳገሮ። ሕጂ ናይዚ ሓቂ እዚ ዓለም ብዙሕ ኣብነት ዝኸውን ምስክር ቀሪባትልና እያ። ንኣብነት ጥምረት ናይ እስራኤላውያን ሲ ኣብ ምቋም ሃገር እንታይ እዩ ሓጊዝዎ? ጥምረት ሲንጋፖራውያን ኣብ ምምስራት ብልፅቲ ሃገር እንታይ እዩ ሓጊዝዎ? ህዝባዊ ዕርቂ ናይ ሩዋንዳውያን ኣብ ምስራሕ ትስፉቲ ሃገር እንታይ እዩ ሓጊዝዎም? ንሪኦ ዘለና እዩ ህላው እዚ ርኡይ ምስክርነት እዩ። ሕጂ ሳላ ውሽጣዊ ጥምረቶም ሳላ ሓያል ውዳብኦም እዮም ፀገም ስዒሮሞ ዮኒ። ሕጂ ናብ ዘይፀዓድ ሓይሊ ዝቕይር ዝትርጎም ውህደት ህዝቢ እንተደኣ ኮይኑ ንኩሉ ዘይክእል ዝመስል ምረት ወይ መስገደድ ዝሰግር ካብ ናይ ቃንዛ ማእከል ተበጊሱ እቲ ህዝቢ ንፀቢብነት ወይ ድሑርነት ኣወዳድባ ኣፍሪሱ ግልሀት ሕብረተሰባት ኣረጋጊፁ ነዚ ጉዕዞ እዚ ዝፈለመ ወይ ከዓ ነዚ ጉዕዞ እዚ ዝሓንፀፀ እዩ ናብ ዓወት ዝበፅሕ። ሕጂ ግዳይነት ማእከል ጌርካ ፖለቲካዊ ወዳድባኻ ናብ ጎል መንገዲ ተነቒቱ ንፍጻመታት ክትንትን ድሕሪ ወጊሑ ዝዓርበካ ኮይኑ ኣወዳድባኻ ኩሉ ግዜ ካብ ዝፀበበ ናብ ዝፀበበ ገፁ ዝንቆት እንድሕር ኮይኑ ክንዲ ዝተጓዓዝካ ተጓዒዝካ ድሕሪት ምምላስካ ኣይተርፍን እዩ። እቲ ደድሕሪኡ ዝመፅእ እንታይ እዩ? እቲ ስኻ ትኸዶ ዘለኻ ቃልሲ ሓሳባዊ ቃልሲ ድዩ ወይስ እንታይ ዓይነት ቃልሲ ንባዕሉ እውን ክትመን ክኽእል ኣለዎ። መንእሰይ ስለ ዝኣከብካ መንእሰይ ሆ ስለ ዘበልካ ናብ ዓወት ትበፅሕ ኢኻ ማለት ኣይኮነን። እቲ ክረአ ዘለዎ ጉዕዞ እንታይ እዩ? እቲ ሒዝናዮ ዘለና ሓሳባዊ ዓቕሚ፣ እቲ ንቃለሶ ዘለና ቃልሲ ብርሕቀት ዝተዓየረ ድዩ? ፖለቲካዊ ቅማረ ዝተገጨበ ድዩ? ፖለቲካዊ ሓሳብ ዘማእከለ ድዩ እንተኢልና እቲ ሕቶታት ካሊእ እዩ። ነዚ ነገራት ዝተጎስዩ ኣብ ምእካብ መንእሰያት ጥራሕ ኣተኪሩ ዝኸይድ መንእሰይ ክእከብ ይኽእል እዩ። መንእሰይ ተኣኪቡ ግን ነቲ ተኣኪብሉ ዘሎ ዕላማ ናብ ጫፍ ዓወት ከብፅሕ ዝኽእል እግሪ ኣይኮነን፣ ርእሲ እዩ፣ ሓሳብ እዩ፣ ቅማረ እዩ፣ ፖለቲካዊ ርእዮት እዩ፣ ንፃረ ሸቶ እዩ። እዚ ነገራት እዚ ከይሓንፀፅካ ሓርነት ጥራሕ ኢልካ ትጓዓዞ ጉዕዞ ሓርነት ኮብ ደገ ረኪብናዮ ኣለና። ኣብ ጀርመን ዝነብር መንእሰይ ናይ ጀርመን ሓርነት ኣብ ኢዱ ጨቢጥዎ ኣሎ። ነዚ ሓርነት እዚ ኤክሰርሳይዝ ይገብሮ ኣሎ ድዩ? ኣብ ጀርመን ዘሎ ዲሞክራሲ፣ ኣብ ጀርመን ዘሎ ተቃላሳይ ነቲ ዲሞክራሲ ኤክሰርሳይዝ ይገብሮ ኣሎ ድዩ? ምክንያቱ እታ ኣብ ጀርመን ረኪብካያ ዘለካ ዲሞክራሲ ንዕኡ ኤክሰርሳይዝ ብምግባር ኢካ ኣብ ኤርትራ ከተተኣታትዎ ዳ እምበር ሓድሽ ሓርነት እኮ የለን ኣብዚ ዓለም። ዓለም ዝረኣየቶ፣ ዓለም ትነብረሉ፣ ዓለም ተዘውትሮ ሓርነት ንዕኡ ኢና ሒዝናዮ ንዓዲ ክንከይድ ደሊና ኣይኮነን? ሕጂ እዚ ሓርነት እዚ ረኪብካዮ ከለካ ኤክሰርሳይዝ ዘይገበርካዮ ከማኻ ዝኣመሰሉ ሕብረተሰብ ናትካ ኣኽቢርካን ተኸባቢርካን ንሓደ ዕላማ ከተምፅኦም እንድሕር ዘይፅዒርካ፣ እንድሕር ፐናሊቲ ናይ ሓደ ውልቀ ዜጋ እንድሕር ትሰግር ኮንካ፣ ትቕንፅል፣ ትሃርም፣ ትፀፍዕ፣ ትፀርፍ እንድሕር ኮንካ ኣይ ናይ ሓርነት እዩ ዝድለ ዘሎ ብኤርትራ? ሓርነት ብከምኡ ዘረጋገፀ ሕብረተሰብ ኣብ ዓለም ኣለና ድዩ? መወከሲ ክኾነና ኩላትና ክንመሃረሉ። ናኖ ሕብረተሰብ ዓለም ሓያል ውዳበ ዝፈጠሩ፣ ሓያል ፖለቲካዊ ህዝቢ ዝፈጠሩ ኣብ ስኒቶም እዩ፣ ኣብ ሕድሕድ መረድድኦም እዩ፣ ኣብ ሕድሕድ ምፅውዋሮም እዩ፣ ንዲሞክራሲ ኤክሰርሳይዝ ምግባር እዩ፣ ንናይ ህዝቢ ስነ ስርዓት ምኽባር እዩ፣ ፖለቲካዊ ኣምርን ሕልምን ምህላው እዩ። ሕጂ እዚኦም ነገራት እዚኦም ከይሓዝካዮም መንእሰይ ተኣኪቡሎ፣ ህዝቢ ተኣኪቡሎ ኢሎምኻ እቲ ተኣኪቡ ዘሎ ህዝቢ ሒዝዎ ዘሎ ዛዕባን ሒዝዎ ዘሎ ሓሳብን ዳ እዩ ክሕተት ዘለዎ እምበር ክንደይ እዩ ቁፅሩ እናበልካ ዝኸየድ ጉዕዞ ናብ ዓወት ከብፅሐና ኣይክእልን እዩ። ሶ እዚ ድሕሪት ዝጎተና ኢለ እየ ዝኣምን እዩ። ዋ ሕጂ ሓንቲ ቃል እንዲ ካብዚ ተዛሪብካ እዚ ንኣብነት ከም ምሳሌ ዝሃብካዮ ሲ ኣብዚ ጀርመን ዘሎ ሓርነት ሲ ንጥቀመሉ ኣለና ዶ? ንሱ እንድሕር ተማሂርና፣ እሱ እንድሕር ተላሚድና፣ እሱ እንድሕር ንነብረሉ ኣለናስ ንሱ ሒዝና ንክንከይድ ናብ ዓድና ኢኻ ከምኡ እዩ ተረዲእኒ። ብዙሓት ኣለዉ ክገልፁ ከለዉ እዚ ናይ ዌስተርን ዲሞክራሲ ኣብ ዓድና ኣይሰርሕን እዩ፣ ምስ ሕብረተሰብና ኣይከይድን እዩ ኢሎም ዝገልፁ ኣለዉ። ከመይ ትሪኦ ሲ? ሕጂ እቲ ዲሞክራሲያውነት እንድሕር ኢልና ኣብቲ ዲሞክራሲ ውሽጢ ብዙሕ ናይ ወዲ ሰብ ጠለባት እንድዩ ተማሊኡ ዝኸይድ እዮኒ። ሕጂ ምናልባት ንሕና ንዛረብ ዘለና እቲ ሂማን ቢንግ ዝብል ኣምር ዝገብር ንወዲ ሰብ ትርጉም ዝህብ ንወዲ ሰብ ብሓርነት ክነብር ኣብ ዓዱ ክማሙቕ ክወፍር ክኣቱ ክነግድ ሰላም ክረክብ እዚ እቲ ዝዓበየ ዲሞክራሲ ናይ ወዲ ሰብ እዩ። ነዚ ሰላም እዚ ምስ ረኸበ እቲ ድሕሪኡ ዝመፅእ እንታይ እዩ? እቲ መሰረታዊ ነገራት ዝረኽበሉ ወይ መሰረታዊ ጠለባት ዝረኽበሉ እቲ ሕብረተሰብ እዩ። ሰሪሑ ዝኣትወሉ፣ ቅጫ ዝረኽበሉ፣ ብገንዘቡ ዝዕድገሉ፣ ገንዘብ ንክረክብ ሰሪሑ ኣብ ዓዱ ብሰላም ኣትዩ ገዝኡ ብሰላም እውን ናብ ስርሑ ዝወፍረሉ መንገዲ ምርካብ እዩ። ክመሃር ዝደሊ ብዘይ ዝኾነ ገደብ ዶብ ኣልባ ዝኾነ ትምህርቲ ረኺቡ ንነፍሱ ዘዕብየሉ ንሃገር ዝጠቕመሉ መንገዲ ምፍጣር እዩ። ነዚ ኩሉ ምስ ረኸበ ሕብረተሰብ ጫፍ ናይ ሓርነት ወይ ጫፍ መሰል ወዲ ሰብ ምስ ተሓለወ ካልእ ጠለባት ክጠልብ ይኽእል እዩ። እቶም ዝጠልቦም ጠለባት ምስቲ ናይቲ ሕብረተሰብ ባህርን ስነ ምግባርን ብምርኣይ እቲ ንዓኻ ዝምልከተካ ኢኻ ትገብር። ኣሜሪካ ዲሞክራሲ ተጠቒማ ጌይ ራይት ላዝቢያን ራይት ንሕር ኣፍቂዳ ኣብ ዓድኻ ዲሞክራሲ ንወዲ ሰብ ስለ ዝሃብካዮ መሰል ስለ ዝሃብካዮ ንሱ ክተረጋግፆ ማለት ኣይኮነን። ስለምንታይ ብኡ ክዕየር ዝድለ? ስለምንታይ በቲ ወዲ ሰብ ዝብል ኣምር ብኡ ዘይረአ እቲ ዲሞክራሲ? ኣብ ጀርመን እኮ ንነብር ኣለና ኢና። ኣብ ጀርመን እናነበርና ኣብ ደኒማርክ እናነበርና ኣብ ኢሮጳ ንነብር ኣለና። ኢሮጳ ኣተኣታትዮሞ ዘለዉ ሕግስ ኦኬ ጌይ ራይት እኮ ኣለዎም ኢሮጳ። ነቶም ኣብኡ ንነብር ዘለና ህዝቢ ግን ብኣስገዳድ የግድደና ድዩ እቲ ሕጎም? ኣይግድደናን እዩ። ነቶም ከምኡ ዝኣምኑ ሰባት ኣኽብረሎም፣ ንገዛእ ነብስኻ ግን ድሌትካ ምርጫ ሒዝካ ኺድ እዩ። ኣብ ዓዶም ኮይንና ድሌትና ምርጫ ሒዝና ክንከይድ ብሰላም ወፊርና ብሰላም ክንኣቱ እንድሕር የፍቅደልና ኮይኑ እቲ ሕጊ ኣብ ዓድና ዝህነፅ ከዓ ምስቲ ሕብረተሰብና ዝመሳሰል ንሃይማኖታትና ዘኽብር ንሕብረተሰብና ዘይመስል ዘይከውን ባህሪ ወይ ልምድታት ከይነምፅእ ክንጥንቀቕ ኣለና ዝብል ይኣምነሉ እየ። እቲ መሰረታዊ ነገር ግን እቲ ዲሞክራሲ ናይ ወዲ ሰብ፣ እቲ መሰል ናይ ወዲ ሰብ፣ እቲ ምኽባር ምዕቃብ መሰረታውያን መሰላት ናይ ወዲ ሰብ ዝብል ንሱ ተኸቢሩሉ ዝኸይድ መንገዲ ኣብ ኤርትራ ክህሉ ኣለዎ። ዲሞክራሲ እኮ ነዚ እዩ ኣምር ዝገብር መጀመርያ። ምክንያቱ እቲ ኩሉ ቀንጠመንጢ እቲ ወዲ ሰብ ክህሉ ኣለዎ ክመርፆም ከይመርፆምን። መጀመርያ ግን ድሕነት ናይ ወዲ ሰብ ክረጋገፅ ክኽእል ኣለዎ። ኣብ ድሕነት ናይ ወዲ ሰብ እዩ ካልእ ምርጫታት ክመፅእ ዝኽእል። ንሕና ንደሊ ዘለና ኣብ ኤርትራ ወዲ ሰብ ዝብል ኣምር ተተርጊሙ ድሕነት ክህልዎ፣ እቲ ብእግዚኣብሄር ብኣምላኽ ብረቢ ዝተዋህቦ ሓርነት በቲ ወዲ ሰብ ከይተቐንጠጠ ተኸቢሩ ንኸብር። ሽዑ እዚ ተኸቢሩ እሞ ይንበር። ካልእ እንድሕር ዘዘራርብ ዘብል ኮይኑ ዛዕባ እቲ ህዝቢ እውን ጭዋ ስለ ዝኾነ ዘይናቱ እውን ስለ ዘይቅበል፣ ዘይክብርታቱን ዘይሃይማኖታዊ ነገራት እውን ክቕበል ስለ ዘይክእል ኣብኡ ንግደፈሉ፣ እሱ ደሓን ሽግር የብሉን። ግን እቲ መሰረታዊ ነገር ግን ኣብ ጀርመን እንድሕር መሰላትካ ተኸቢርልካ ትነብር ኣለኻ ኮይንካ መሰል የሕዋትካን መሰል ዜጋታትካን እውን ከተኽብር ብግዴታ ኣለካ እዩ። ነዚ እንድሕር ኤክሰርሳይዝ ትገብሮ ኮይንካ ሕጂ ክትለማመዶ እዩ ዘለካ። ናይ ወዲ ሰብ መሰል እንድሕር ከተኽብር ደሊኻ ኣብ ኤርትራ ኣብዚ ጀምሮ፣ ነቲ ሓውኻ ክብሮ፣ ነቲ ንዓኻ ዝመስል መሰሉ ክብረሉ፣ ካባኻ በተሓሳስባ ስለ ዝተፈለየ ደድሕሪኡ እናኸድካ መሰሉ ክትግህስ ማለት ኣይኮነን። ፖለቲካ ምርዳእ እዩ። ዝተረዳእካ ይስዕበካ፣ ዘይተረዳእካ ይነጽገካ። ነቲ ዝነጸገካ ከመይ ጌርካ ኣብ ናትካ ሓሳብ ትእትዎ እዩ ክፀዓር ዘለዎ ፖለቲካ። ነቲ ዝነጸገካ ከመይ ጌርካ ተሳድዶ፣ ከመይ ጌርካ ትጭፍጭፎ፣ ከመይ ጌርካ ትጭፍልቆ ዝብል እሱ ፖለቲካ ኣይኮነን። እዚ ሕጊ ምጥሓስ እዩ፣ ገበን እዩ። ስለዚ ነዚ ዓይነት እዚ ገበናት እናሳሰኻ ፍትሒ ዝበሃል ፍትሒ ፀዊዕካ ኣብ ኤርትራ ክትርጎም ብየናይ መንገዲ ከዋፅእ ይኽእል ድዩ? የዋፅኣና ዲኹም? ንዮናታን መሰሉ ክቢረ እየ ኣነ ኣብ ኤርትራ ዘሎ መሰል ናይ ወዲ ሰብ ከኽብር ዝህቅን። ንዮናታን መሰሉ እናገፈፍኩ፣ ንዮናታን ብእምኒ እናሳገግኩ፣ ንዮናታን ብበትሪ እናቐጥቀጥኩ ናይቶም ዘይሪኦምን ዘይረኽቦምን ዘለኹ ዜጋታት መሰል ኢለ ክሓስብ ግን ነው። ብቐረባኻ እዩ ዝትርጎም ኩሉ። ነቲ ቀረባኻ ዘሎ፣ ነቲ ምሳኻ ዘሎ ሕብረተሰብ ንዕኡ ክብሮ እዩ። ድሓር ምስሉይነት እዩ። ሓደ ዓመት ሙሉእ ኣብ ጎረቤትካ ዝቕመጥ ኤርትራዊ ዓመት ሙሉእ ዘይተንከፍካዮ፣ ኣብ ዓመት ኣብ ዳስ ተኣኪቡ ደድሕሪኡ ትጎይ፣ ምሳኻ እንዲ ዝቕመጥ ዓመት ሙሉእ ዘይትጎዮ ደኣ ኣይትጎዮን ኢኻ። እዚ እኮ ትርጉም እውን ኣይኮነን እኮ ዮኒ። ወላ ካብቲ ስታይ ነገር ኩሉ ዝሃደመ እዩ። ካብቲ ክውን ነገራት ካብኡ ኣንሸራቲቱ ዝኸይድ ዘሎ ናይ ፖለቲካ ማእከል እዩ። ፖለቲካ ክንብሎ እውን የሰክፈካ እዩ። ሞኪ ሓወይ፣ እዛ ትብላ ዘለኻ ሕጂ ኣብ ዳስ ከድካ እምኒ ምድርባይ ገለ ዝበልካያ ሲ ዳይሬክት ናብ ብርጌድ ንሓመዱ ኣታክ ትገብር ዘለኻ ኮይና ሰሚዓትኒ። ሓቀይ ድየ ዋላ ተጋግየ? እቲ ክውንነት ናትና ሲ ዘሎ ሕጂ እንታይ ይመስለካ? ሓደ ዘምፃእካዮ ሓሳብ እንድሕር ሰባት ዘይተቐበልዎ ወይ ከተዋርዶም ኣለካ ወይ ክትፀርፎም ኣለካ ወይ ከዓ እምኒ ጌርካ ክትጎዮም ኣለካ። ሕጂ እዚኦም ከምዚ ዓይነት መለክዒታት ናይ ቃልሲ ኮይኖም ይፈልጡ ድዮም ኣብ ሕብረተሰብ? መለክዒታት ቃልሲ ናይ ሓደ ክረጋገፅ ዝደሊ ሸቶ ወይ ክረጋገፅ ዝደሊ ዘሎ ዓወት እሶም ድዮም እቶም መለክዒታት? ኣይኮኑን። ኣይኮኑን። ግን ኣብዚኣ ቁሩብ ምናልባት ድፍር ክብለካ እየ ሕጂ። ክንደይ ብዙሕ ነገር ተፈቲኑ ምዃን ምስ ኣበየ እዩ ናብዚ ከምዚ ደረጃ ተበፂሑ እኮ። እወ፣ ሕጂ እቲ ሓሳባዊ ዓቕሚ ኩሉ ግዜ ናብ ጎነፃዊ መንገዲ እዩ ከም ኣማራፂ ዝወስድ። እሱ እየ ዝብል ዘለኹ ኣነ። ሓሳባዊ ዓቕሚ ነቲ ዘየስርሕ ሓሳብ ካልእ ሓሳብ እዩ ዝትክእ፣ ሪፎርም እዩ ዝገብር ሓሳቡ። ይግምግም፣ ይእከብ። ጉዕዞኡ ከመይ ነይሩ ኩሉ ነገራት ገምጊሙ እቲ ሪፎርም ክግበር ዘለዎ ሓሳብ ሪፎርም ይገብሮ። እቲ ክቕፀል ዘለዎ ሓሳብ ከዓ ኣተርኒዑ ኣሰዊዱ ካልእ ክስርሕ ዝኽእል ሓሳብ ኣምፂኡ እዩ ዘቕፅል። ምክንያቱ ህግደፍ እንተ ደኣ ውሑዳት ኤርትራውያን ክነብሩላ ዝኽእሉ ጥራሕ ኤርትራ ገይሩ ፈጢርዋ፣ ንሕና ከ ውሑዳት ኤርትራውያን ክነብሩላ ዝኽእሉ ኤርትራ ዲና ንምነ ዘለና? ኣይኮነን። እቲ ዝተረዳእናን ዘይተረዳእናን፣ እቲ ምስ ምልኪ ዘጣቕዕ ዘሎን ዘየጣቕዕ ዘሎን ሓቢሩ ንኤርትራ ክነብራ ዝኽእል ብእኩል እቲ ህዝቢ ዝብል እዩ ክነብራ ንቃለስ ዘለና። ስለዚ እዋ ግን ኣቃልሳና ከመይ ክኸውን ኣለዎ ደኣ እሞ? ናብኡ ክንመፅእ ንኽእል ኢና። ስለዚ ስለምንታይ መስለካ ሞኪ ሓወይ፣ ሶሪ ኳሊፈካ፣ መብዛሕትኡ ግዜ ኣብዚ ብፍላይ ምሳኻ ክዕልል ከለኹ ዋላ እናፈለጥኩ ደላይ ፍትሒ ምዃንካ፣ ነዚ ስርዓት ከም ዘይትድግፍ 100 ካብ 100 እናፈረምኩልካ፣ ኩሉ ሻብ ነቲ ደላይ ፍትሒ ስፔሻሊ ነቶም ብርጌድ ንሓመዱ ሓንቲ ፖዚቲቭ ቃል ደርቢኻሎም ኣይትፈልጥን ኢኻ። ተጋግየ ተኮይነ ክትእርመኒ ትኽእል ኢኻ። ማሲ ሕጉስ ኣይኮንካን በቲ ናታቶም ኣክሽን። እዎ፣ ሕጂ እንታይ እዩ መስለካ፣ ኣብዛ ዓለም ኩሉ ግዜ ብናትካ ኣተሓሳስባን ንዓኻ ብዝመስለካን ኣብ ንዓኻ ዘዋፀካን መንገድታት ክትከይድ ሓርነት ኣለና። ኣነ ናተይ ሓርነት እንታይ እዩ ዝብለኒ ኩሉ ግዜ ንሓደ ክብፃሕ ዝድለ ዘሎ ሸቶ ሓሳብ ቅድም ዝብል ኣምር እዩ ዘለና። ሓሳብ ይቅድም። እቲ ሓሳብ ተበጊሱ ራእይ ሓንፂፁ ፕሮግራም ሓንፂፁ ሸቶ ሓንፂፁ ርሕቀት ዓይሩ ነቲ ክኽየድ ዝድለ ሽዑ ኣብ ግብሪ ይትርጎም ማለት እዩ። ሓደ ወዲ ሰብ ኩሉ ግዜ ብዘይፍታው ብኣስገዳድ ተሳድዶ እንድሕር ኣለካ ትቃለሶ ኣይኮንካን ዘለካ፣ ተሳድዶ ኢኻ ዘለካ። ንሕና ህግደፍ ዝበሃል ዝተወደበ ኣብ ዓዲ ሰራዊት ዘለዎ ኩሉ ኣፓራቱስ ዝወነነ ስርዓት ኣሎ። ኦኬ፣ ምስዚ ስርዓት እዚ ዝግበር ቃልሲ እንታይ እዩ ክኸውን ዝብል ኩሉ መዳያዊ ቃልሲ ክፍተን ይከኣል እዩ፣ ፀገም ኣይኮነን። ኣብ ደገ ዝነብር ዘሎ ሕብረተሰብ ኤርትራ ግን ምስቲ ስርዓት እንድሕር ተደናጊፁ ይኸይድ ኣሎ ኮይኑ ገለ ክፋል ሕብረተሰብ ናይ ኤርትራ ምስዚ ኣብ ደገ ዝነብር ስቪል ሕብረተሰብ ኤርትራ ምስኡ ተፋጢጥካ ምስኡ ሆይልካ ነቲ ስርዓት ስልጣኑ ዘቐፅለሉ መንገድን እቶም ኣብ ደገ ዝነብሩ ዘለዉ መንእሰያት ኣብ ክንዲ ቃልሶም ብዝግባእ ስነ ፍልጠትን ተመክሮን ሓዊሶም ዝኸድዎ ኣደዳ ናይ ሕጊ ኢሮጳ ኮይኖም ዝኸድሉ ዘለዉ ጉዕዞ ንመን እዩ ዘርብሕ ዘሎ? ኣብ ደገ ዝነብሩ ሕብረተሰብ ኤርትራ ንሓድሕዶም ምፍጣጦም ንሓድሕዶም ምባኣሶም ነቲ ስርዓት ይሃስዮ ዶ ወይስ የርብሖ? ተረዲእካ ተረዲእካ። ሞኬ ግን ኣብዚኣ እንታይ ክብለካ ደልየ መስለካ ምእንቲ ክትቅፅል ዋላ ነዛ ትስዕብ ስታይ ኣቢልካ ከምዚ ትብለኒ ዘለኻ ብምንታይ ዳ እሞ ክቃለሱ ሞኬ ዓርከይ ማሲ ከመይ ኢሎም ናብዚ ከም ዝመፁስ ትፈልጥ ኢኻ ባዕልኻ ሓቀይ። እዚ ኩሉ ሓሊፎም ኣብዚ መፅኦም እሞ በቶም ነቲ ስርዓት እዚ ቀለብ ኮይኖሞ ዘለዉ ፋይናንሻል ድዮም ዋላ ብሞራል ድዮም ዋላ በቲ ዘሕልፎ ስእልታት ኣብ ጎኒ ዋላ ካብኡ ሃዲሞም መፅኦም ከለዉ ብዚ ነዚኦም ስቕ ኢልኩም ረኣይዎም ዲኻ ትብሎም ዘለኻ? ኖ ኖ፣ ስቕ ኢልኩም ረኣይዎም ኣይኮንኩን ዝብል ዘለኹ ኣነ። ተፈቲኑ እኳ እዩ ሰላማዊ ሰልፊ ምግባር ኬድካ ዓገብ ምባል እንድሕር ዘይሰርሐ ሲ ናይ ብሓቂ እዮም ዘተሓሳስቡኒ። ኣነ ነግረካ ኣለኹ ካብዞም እምኒ ድርቢ ይኮንኩን ካብዞም ከይደ ሰላማዊ ሰልፊ ዝገብር ርእይቶይ ዝገልፅ እየ። ግን ነቶም ሕጂ ከምዚ ክገብሩ የብሎምን ኢልና ንዛረብ ዘለና ሲ ኣነ ይርድኦም እየ ከምኡ ክገብሩ ከለዉ። ምክንያቱ ምርጫ የለን። ከምዚ ከመይ ገይረ መክረዳእካ እየ ቀዳማይ ክፋል ካልኣይ ክፋል ሳልሳይ ክፋል እናበልካ ትኸዶ። ኣነ ቀዳማይ ክፋል እንድሕር ነይረ ኮይነ ሲ ንሳቶም መቐፀልታ ካልኣይ ክፋል እዮም። ከምዚ ኣፕዴት ዝኾነ ከምኡ ገይረ እየ ዝሪኦ። ይፈልጥ እየ ክንደይ ሽግር ከም ዝመፆም ይፈልጥ እየ ስታይ ብልዎ ከም ዘለዉ ግን ንዖም ምስ ረኣየ እዩ እቲ ስርዓት ቁርብ ከብል ጀሚሩ። ተረዲኻኒ? ኦኬ፣ ሕጂ ኣብዚ እንታይ ኣሎ መሰለካ? ሓደ ሰለማዊ ሰልፊ ንባዕሉ ኣካል ቃልሲ ከመይ እዩ ክጥመት ተደልዩ ይፈልጥን። ሰለማዊ ሰልፊ ማለት ንሓደ ዘይትደልዮ ነገር መረረ ትገልፀሉ መረረ ተስምዐሉ ማኣዲ እዩ። ኦኬ፣ ሕጂ ንሕና ኣንፃር ሓደ ኩሉ መዳያዊ መንግስትነት ሒዙ ዘሎ ኣካል ኢና ንቃለስ ዘለና ዝበሃል ዘሎ ሓቂ። ሕጂ ቅድሚ ቃልሲ ክትርጎም ዘለዎ ነገር ኣሎ እየ ዝብል ዘለኹ ኣነ። ንኣብነት? ንኣብነት ውልቃውነት ከይዓቀብካ ብውልቂ ክምልኡ ዘለዎም ሃጋፋት ከይመለእካ ለውጢ ዝብል ጉዕዞ ክምለስ ኣይክእልን። ከም ኣብነት ንሕና ከም ህዝቢ ስኽን ኢልና ብውልቂ ክንምልሶም ዘለና ሕቶታት ኣለዉ እዮም ዮኒ። እቲ ሓደ ፅልእን ወገናውነትን ወይ ከዓ ቅድመ ኩነኔ ምውጋድ፣ ቅድመ ኩነኔ ፕሪጁዲሲስ ወይ ከዓኒ ቢያስስ ኣእምሮ ኣብ ሓበሬታን ስነ ምጎትን ተመስሪቱ ገምጋምን ፍርድን ኣብ ክንዲ ምሃብ ሓላፍነት ብዝጎደሎም ሰባት ቅድሚ ክስተት ፍርዲ ዝህቡ ደረጃ ዓቕሞም ንኡስ እናሃለወ እዩ ብትዕቢት ተባዒጥካ ኩሉ ዝበፃሕካ ብዝመስል ጉዕዞ ዝኸዱ ስምዒታዊ ምዃን እዩ። ቅድመ ኩነኔ ኣብ መንነት፣ ኣብ ብሄር፣ ኣብ ኣካላዊ ኩነታት፣ ኣብ ፆታዊ መንነት፣ ኣብ ሃይማኖት፣ ኣብ ዘርኢ ዝምስረት ዘይምኹኑይ ኩነት ኣሎ። ኣብዚ ተመስሪትካ ዝብፃሕ ነገራት የለን። ኣብዚ ተመርኪስካ ዝኽየድ ጉዕዞ ብስምዒት መደምደምታ ናብ ምብፃሕ ወይ ዓብይ ጌጋታት ኣብ ምፍፃም ዝወስደካ ጉዳይ እዩ። إذاعة إرينا، صوت مستقل لإريتريا. እወ፣ እዚ ሕጂ ተቓላሲ ኣካልሲ ከምዚ ክትገልጾ ዝጸናሕካ ስለ ዝኾነ እዩ ዘይዕወት ዘሎ ዲኻ ትብለኒ ዘለኻ? ክገልጸልካ እየ ደሓን። እቲ መንእሰይ ከማልኦም ዝግባእ እሞ ኣብ ቃልሲ ክዕወተሎም ዝግባእ ዝነበረ ወይ ከዓ ሕጂ እውን ክኸዶም ዘለዎ እየ ዝብለካ ዘለኹ። እወ፣ ኦኬ። ሕጂ ኣባህላ ናይ ሄግል ኣሎ። ጽሩይ ሰማይ ከይንርእስ ዝኽልክሉና ደበናታት ኣይጭበጡን እዮም ይብል። ሓቂ እዩ። ቅድመ ፍርዲ ዓያሹ ዝጥቀምሉ ኣብ ድሕረት ዝስረት ዘይምኽኑይ መደምደምታ እዩ። እዚ ባና እናሳዕረረ ዝኸይድ ዘሎ ክውገድ ናይ ኩሉ ሓላፍነት እዩ። እቲ ካልኣይ ዘየባትኽ ፍልጠት ባህጊ ምህላው። መንእሰይ ኣብ ክንዲ ናብ ጎነፃዊ ነገር ምቕዳም ክትገልፆ ፀኒሕካ ቀዲምካ፣ እዚ ኩሉ ሽግር ርእዩ መፂኡ ኢልካ፣ ኣነ እውን ምስኡ እየ መፂኡ እዚ መንእሰይ። እዚ ኩሉ ሽግር ርእዩ መፂኡ ግን ፍልጠት ኣኪቡ፣ ኩሉ ናይ ተመክሮ ማእከል ደሊቡ፣ ቃልሱ ብኸመይ ከም ዝጓዓዝ ይፈልጥ እዩ። ኣብ ክንዲ እልፊ ዝተማህረን ዘይተማህረን በዓል ሚድያ ኣኪቦም ናብ ዘየድሊ መንገዲ ዝወስድዎ ማለት እዩ። ፍልጠት ሓደ ካብቶም ንሰብ ሙሉእ ሰብ ክኸውን ዝገብርዎ ደረኽቲ ውሽጣዊ ተኽእሎታት ሓደ እዩ። ቃልሲ እንተኢልካ እታ ቀዳመይ ድሕሪ ቃልሲ ኢላ ትመፅእ ፖለቲካዊ ንቕሓት እንተኢልካ፣ ፖለቲካዊ ንቕሓት ብምንታይ እዩ ዝመፅእ? ብፍልጠት እዩ ዝመፅእ። ስለዚ ፍልጠት እንድሕር ኣገዳሲ ኮይኑ፣ ንበዓል ክብሪ ወይ ደረጃ ንቕድሚት ዝወስድ እንድሕር ኮይኑ፣ ፍልጠት ኣብ ክልተ መቒልካ ምርኣይ ከዓ ይከኣል እዩ። እቲ ሓደ ልምዳዊ ፍልጠት ወይ ከዓ ኤክስፔሪየንስ ንብሎ ዘለና እዩ። እቲ ካልኣይ ከዓ ሳይንሳዊ ፍልጠት እዩ። እዚ ዘለናዮ ዓለም ሳይንሳዊ ፍልጠት ክትረኽበሉ ትኽእል፣ ብተመክሮ ማእከል ክትህብትመሉ ትኽእል ሰፊሕ ጎልጎል ናይ ማኣዲ ዓውዲ ፍልጠት እዩ። ስለዚ ኣብ ዕለታዊ ህይወትና ካብ ዘጋጥመና ተጓንፎታት፣ ዝዋህለልናዮም ተመክሮታት ዝርከብ ጥበብ፣ ግንዛብ፣ ኮመን ሰንስ፣ ነዚ ክንወስድ ንጓዓዝ ኣለና ዲና? መንእሰያትና ኣብ ከምዚ ዓይነት ጉዕዞ ስታዮም ከጥፍኡ፣ ግዜኦም ከጥፍኡ ንዕድሞም ኣለና ዲና? እቲ ካልኣይ ደረጃ ፍልጠት ወይ ሳይንሳዊ ፍልጠት ኮይኑ፣ ሳይንሳዊ ፍልጠት ከዓ ዝተረጋገፀ፣ ዝተመርመረ፣ ዝተጨበጠ ዝኣምን ማለት እዩ። ጉዕዞና ከምኡ ድዩ ዘሎ? ብኣለካ በለካ ዲና ንጓዓዝ? ብሓሶትን ወረን ዲና ተባዒጥና ንኸይድ? ወይስ ዝተጨበጠ፣ ዝተነፀረ፣ ብሳይንስ ማእከል ዝተቐመረ ጉዕዞ እናሰላሰልና ኢና ቃልስና ንውድን ዘለና እዩ። ስለዚ ሳይንስ ፍልጠት ክልተ መለክዒ ኣለዎ። ሓደ ኣመኽንዮ ፍልጠት እዩ፣ እቲ ካልኣይ ከዓ መጎት እዩ ወይ ሎጂክ ዝተመስረተ እዩ፣ ኣብ ሎጂክ ዝኣምን። ስለዚ ሓሳባዊ ፍልስፍና እንድሕር ኣቐዲምካ ትኸይድ ኣለኻ፣ ኩሉ መረዳእታታት ናይ ዓለም ኣብ ምሳኻ ኣሎ፣ ቃልስኻ ብኸመይ ከም ዝውደን ከዓ ትፈልጦ ኢኻ። እቲ ብሳልሳይ ደረጃ ንሪኦ እንታይ እዩ? ነፍሰ ክብሪ እዩ ወይ ከዓ ምልኣተ ክብሪ እዩ። ሰብ ካብ ሰብ እቲ ክኾኖ ዘለዎ መንገዲ ወይ እቲ ምልኣተ ክብሪ ደግኒቲ ክዕቅብ ክኽእል ኣለዎ። ምልኣተ ክብሪ ሕጂ ብዝተማልአ መንገዲ ነብስኻ ገሊፅካ፣ ዝጎደለ መሊእካ፣ ኣብ ውሽጢ ዝተዓቆረ ናትካ ተኽእሎ ወይ ፖቴንሻል ብዝግባእ ላዕለዋይ ክብሪ ንምውፃእ ኣብ ገዛእ ነብስኻ ወፍሪ ምግባር ማለት እዩ። ሰብ ኣብ ውሽጢ ዘለዉ ፀጋታት፣ ተኽእሎታት መንእሰይ ከዕንብበሉ፣ ነፃ ክኸውን፣ እንተተዓንቂፉ ድማ ደጊሙ ክትስእ ከም ዝኽእል ክቡር ፍጥረት ምዃኑ ንገዛእ ነብሱ ክኣምን። ምሽ ኣብ ዘየድሊ ነገር ነብስኻ ወፊኻ ኣብ ሕሱር ነገራት ክትወድቕ ዝሓቱልካ ዘየለዉ፣ እሞ እዚ ቃልሲ እዚ ቃልሲ ኮይኑ ዝተማእከለ ዝተወደበ ብኣኻ ዝሕተት ኦርጋናይዜሽን ዘየለ፣ እስኻ እንድሕር ተኣሲርካ ንስድራ ቤትካ ድሕሬኻ ወድኹም ከምዝሎ ከምዝሎ ዝብለልካ ዘይብልካ፣ እንታይ እዩ ዝግበር ዘሎ? ኣብዚ ቃልሲ ብከምኡ ድዩ? መን እዩ ተሓታትነት ናይዚ መንእሰይ እዚ? እቲ ኦርጋናይዜሽን ኩሉ መዳያዊ ተሓታትነት ክምልሰሎም ይኽእል ድዩ ነዞም መንእሰያት እዚኣቶም? ወይስ ግዳይ ገይርዎም እዩ ንድሕረት ገፁ ዝኸይድ ዘሎ እንተ ኢልካ፣ እቲ ካልእ ካልእ ኢና ንረኽቦ፣ ንነብር ስለ ዘለና ኩላትና። ስለዚ በዛ ዓይነት መንገድታት ብራብዓይ ደረጃ ንሪኦ መትከል ምህላው እዩ ወይ ከዓ ፕሪንስፕል እዩ። ልክዕ ከምቲ ዝህነፅ ቤትሲ መሰረት ኢኻ ትገብረሉ መጀመርያ ይመስለካ። ኣብዚኣ ቁሩብ ዘይበርሃትለይ ነገር ኣላ። እሳ ከዓ ሕጂ እዞም መንእሰያት ሕጂ ንኣብነት ፐርፌክት ኣይኮነን ኩሉ እቲ ዝተኻየደ ወይ እቲ ዝወስዶ ስጉምቲ፣ ግን ኣትሊስት ገለ ነገር ፅልዋ ኣሕዲሮም እዮም። ተረዲኻኒ? ንኣብነት ነቲ ዝቃለስዎ ዘለዉ ስርዓት፣ ሕጂ ኣብ ኣፍሪቃ ከይዶም ክቃለስዎ ኣይክእሉን እዮም። ኣብ ዘለውዎ ግን ብዘይገድስ ናቱ ጨንፈራት እና ኣንጻሩ እናተሳእካ፣ ዋላ እዚ ሓደሽቲ ፌስታታት ራብዓይ ግንባር ዶ ገለመለ እናበለ ብዚ ዘብሎ ደው ከም ዘብልዎ ትርኢ ኣለኻ። ሕጅስ ኮምፕሊትሊ ጌጋ ኢልና ክንዓፅዎ ከለናስ ከም ተስፋ ዘቁርፅ ኮይኑ ጥራሕ ይስማዓኒ ዘሎ። ሕጂ እንታይ ይመስለካ? ብመሰረቱ ወዲ ሰብ ናይ ምምራፅን ናይ ምቕባልን መሰል ኣለዎ እዩ። ኣነ ነዚ መሰል እዚ እየ ዝጥቀም ኩሉ ግዜ። እንታይ እዩ? ወዲ ሰብ ንውልቃውነቱ ናይ ስነ ምግባር ሕግታት ሓጋጊ እዩ። ፈፃምን ዳኛን ናይ ነፍሱ ባዕሉ እዩ። ስለዚ ኤርትራዊ ናይ ነፍሱ ጎይታ ክኸውን፣ መፃወቲ ናይ ማንም ዝዓበደ ውልቀ መላኽን ፀቢብ ርእሲ ዝሓዘ ኣክቲቪስትን ካብ ምዃን ሓራ ክወፅእ። ሓርነት ኣብ ርእሲ እዩ ዝረጋገፅ። ፍረ ናይ ሓርነት ከዓ ምልኣት ልብን ርግኣትን ምዃኑ እዩ ዝሕብር ዘለኹ። ስለዚ ንርእሱ ሕግን ድግን ዘውፃላ ባዕሉ ምዃኑ ኣድቂቑ ክፈልጥ እቲ መንእሰይ። ኣብዚ ክጠቕሰልካ ዝፀናሕኩ ዕዮታት ብዘይፅናሓለይ ክዓይ፣ ንነፍሱ ከዕቢ፣ እቲ ቃልሲ ንለውጢ በዚ ከም ዝጅምር ብዘገምታ ከም ዝረጋገፅ ክኣምን፣ ተዋሒሱ ከዓ በዚ ይነብር ማለት እዩ። ኣብ ቀፃሊ ዝነብር ማሕበረሰባዊ ክብርታት እንድሕር ክንሃንፅ ተደልዩ፣ ቀፃልነቱ ዝወሓስ ማሕበረሰብ ክንህሉ እንድሕር ደልዩ፣ ኣብ ፍልጠትን ኣብ ንቕሓትን ዝስረት ቃልሲ ደኣ እምበር ኣብ ድሕረትን ፀቢብነትን ሰሪቱ ዝኸይድ ቃልሲ ክንዲ ዝኸደ ይኺድ፣ እቲ ንዕኡ ዝመስል ጥራሕ እዩ ዝስዕቦ። إذاعة إرينا، صوت مستقل لإريتريا. ሞኪ ሓወይ፣ እዚ ትዛረቦ ዘለኻ ነዊሕ ግዜ ዝወስድ፣ ካብ ሕጂ ጀሚርካ ከምዚ ጌርካ ክትመሃር ክትመሓየሽ፣ it takes time፣ ተረዲኻኒ? ኣብዚ ሰዓት እዚ ዝድለ ዘሎ ግን እዚ ስርዓት ኣብ ኤርትራ ዘሎ ሰብ ዘጥፍእ ዘሎ ከመይ ይእለ፣ ተረዲኻኒ? ሕጂ ነዞም ኣብዚ ዘለዉ ሱር ሰራውሩ ከማን ኢኻ ትጅምሮ። ቅድሚ ሕጂ እውን ተዛሪብና ነርና፣ ሰብ ዝዘርኦ እዩ ዝዓፅድ ተባሂልና። ኦኬ፣ እሞ ነቲ ዝዘራእካዮ ሕጂ በቂሉ ዘሎ እንደገና ክትቅይሮ ተኮይንካስ ከም ብሓደሽ ምፍጣር እዩ። ግዜ የለን። እዚ ስርዓት ዝበዝሑ ስደተኛታት ፕሮዲስ ዝገብር ዘሎ ኤርትራውያን ኣብ ሃገሮም ንኸይነብሩ፣ ኩሉ ዘበላሽወሎም ዘሎ፣ ዋላ ዘባርሮም ዘሎ፣ ዋላ ኣብ ዘየድሊ ጉዳያት ዝጠብሶም ዘሎ፣ ነዚኦም ሕጂ ተመሳሲልካ ቢልካ እሞ ነዚ እናረኣዩ ከዓ እቶም ነቲ ስርዓት ዘጣቕዑ ክትርኢ ከለኻ፣ ኦፍ ኮርስ ደሞም ፈልሖም። ኣገይን ሕጂ እውን ክነግረካ፣ ሓይሊ ምጥቃም፣ ነንሕድሕድካ ምበኣስ ኣይረብሕን እዩ፣ ይርዳእኒ እዩ። ምሳኻ ኣለኹ። ኦኬ፣ ግን ካልእ ዓይነት መቃለሲ መገዲ ዘለዎም ኮይኑ ኣብዛ ሰዓት እዚኣ ነቲ ስርዓት ሕምም ኣይተራእየንን። እሞ ፅቡቕ፣ ኣብ በርሊን ዝዓረደ ቤት ፅሕፈት ህግደፍ ምናልባት ኤምባሲ ክህሉ ይኽእል እዩ። እቲ ኤምባሲ ደቂሱ እዩ ዝሓድር፣ ፀገም እዩ። እቶም ንሱ ዝለኣኾም ሰባት እዮም ግን ከላበቱ ዝሓድሩ። ሕጂ ተዃሉ ኣብ ላዕሊ ኮይኖም ሰላም እናሓደሩ፣ እተን ኣበይ ከም ዝኸዳ ዘይፈልጣ መሳኺን ኣባግዕ ሓድሕደን ክበኣሳ መፍቶ ተኹላ እየን ዝኾና። ንሕና ንዛረብ ዘለና እንታይ ኢና? ሕብረተሰብ ኤርትራ ናይ ምብህሃል ልምዱ ክመልስ ኣብ ዝፅዕረሉ እዩ ሽግራቱ ዝፈትሕ ኢና ዘለና። ምሳኻ ኣለኹ። ፅቡቕ። እዚ እንተ ደኣ ኮይኑ ብርጌድ ንሓመዱ መንእሰያት ኣኪቡ ዝገብሮ ዘሎ ጉዕዞ ንዕኦም ከምኡ የርብሖም ኢሎም እንድሕር ኣሚኖም ኣለዉ፣ ይኺድዎ ክሳብ ትጫፍ ኢለካ ኣነ። ኣነ ብውልቀይ ክትሓተኒ ከለኻ ብዛዕባ እዚ ጉዳይ እዚ ግን ኣነ ነዚ ጉዳይ እዚ ኩሉ ነገር ርኤ መርሚረ ከም ዘይዕውት ተረዲኤ ሓሳበይ ክህብን ክነፅግን ከዓ መሰል ኣለኒ። እዚ ጉዳይ እዚ ዓወት ይዕውት እዩ እንድሕር ዝበሃል ኮይኑ ኣብዚ 2-3 ዓመት ተገምጊሙ ዶ? እንታይ ዓወት ተረጋጊፁ? በዚ ጉዳይ እዚ ኣብ ደገ ዝነብር ማሕበረሰብ ኤርትራ ዶ ዝያዳ ተሃስዩ ወይስ ኣብ ውሽጢ ዓዲ ዝቕመጥ ህግደፍ ዝበሃል ውድብ? ሕጂ ህግደፍ ስምብራት ኣትይዎ እዩ፣ ህግደፍ ሸቐልቀል ኢሉ እዩ እንድሕር ክትብሉና ኮይንኩም፣ እንድሕር ከምኡ ይበሃል ኮይኑ መነፀር ናትኩም ናይ ህግደፍ መርኣይ ካልእ ኮይኑ ኣሎ ማለት እዩ። እዚ ዝግበር ዘሎ ናይ ቃልሲ ጉዕዞ ተባሂሉ ኣብ ደገ ሕብረተሰብ ኣብ ምክፍፋል ዝጎይ ዘሎ ንሱ ይኮነን። መወዳእታ ነብሱ ሃሪሙ ባዕሉ እዩ ዝጠፍእ እዚ ዓይነት ቃልሲ እዚ። ብከምዚ ዓይነት ቃልሲ ሕብረተሰብ ንሓድሕዱ ኣተፋኒኑ ዝተዓወተ ቃልሲ ኣይረኣኹን ኣነ። ኣብ ታሪክ እውን ኣየንበብኩን። ምናልባት ከምዚ ዓይነት ዝመሳሰል ነገራት ሕብረተሰብ ንሓድሕዶም ተባሊዖም፣ ሕብረተሰብ ንሓድሕዶም መርድዳእ ስኢኖም፣ ጉጅለታት ገይሮም ኣብ ፀቢብነት ወፊሮም ዝብል ክሳብ ሕጂ ብድንቁርና ዘለዉ ሕብረተሰባት ምናልባት ክደሊ ይኽእል ይኸውን፣ ክርኢ ይኽእል ይኸውን። ኣብ ታሪክ ዝተምሃሩ ከዓ ከም በዓል ሩዋንዳ ይፈልጥ ይኸውን። ግን ንሕና ከም ኤርትራውያን እዚ ጉዕዞ እዚ ኣብ ደገ ዘሎ ጉዕዞ ናይ ቃልሲ መካኒዝም ተኸሊሱ፣ ተራእዩ፣ ተገምጊሙ፣ ካልእ ዓይነት መካኒዝም ክመፅእ እንተዘይተኻኢሉ፣ ሓሳባዊ ዓቕሚ ንቕድሚት ክመፅእ እንተዘይተኻኢሉ፣ ቃልስና ብኩሉ መዳይ ናብ ሳይንስ ተፀጊዑ ክኸይድ፣ ፋክት ክኣምን እንተዘይክኢሉ፣ ኣብ ድሕረት ተነቒትካ ዝግበር ቃልሲ ዝረጋገፀሉ ነገር የለን። እዚኣ ሕጂ ዓወት ይረጋገፅ እዩ እንድሕር ተባሂሉ እሞ ብገምጋም ከዓ ክንገረና ክኽእል ኣለዎ። እዚ ዓወት ተዓዊትና፣ እዚ ዓወት እዚ ምፂና፣ ሕብረተሰብ ኤርትራ ዝቆስነሉን ዘብለሉን እዚ መዳይ እዚ ፈጢርና፣ ንክንድዚ ሕብረተሰብ ናይ ኤርትራ በዚ ጉዳይ እዚ ሓጎሶም ገሊፆም ተባሂሉ ክግለፅ ይኽእል ይኸውን። ኣብ ባይታ ዝረአ ዝተጨበጠ ዓወት ኣሎ እንድሕር ተባሂሉ ኣበይ ደኣ ተሓቢእልና ኣሎ እሞ? ኣይ የለን ዮኒ። ከምዚ ጌርካ ዝኽየድ ጉዕዞ ተጓዒዝካ ተጓዒዝካ ባዕልኻ ነብስኻ ፀፊዕካ ደው ትብለሉ መንገዲ። ስለዚ እዞም መንእሰያት እዚኣቶም ኣብዚ ብርጌድ ንሓመዱ ዝበሃል ተኣኪቦም ዘለዉ ደረጃ ፍልጠቶምን ዕቤቶምን ዘረጋግፅሉ፣ ውልቃዊ ናቶም ሕቶ ዝምልስሉ ጉዕዞ ኣብ ክንዲ ምኻድ፣ ተኣኪብካ ጥራሕ ንዕኦም ኣብ ሓደ ቁራዕ እቲኻ ዝኽየድ ጉዕዞ እንታይ ኢና ክንብሎ? ናበይ ኢና ክንትርጉሞ? ብየን ኢና ክንከዶ? ህግደፍ ብከምዚ ዓይነት መንገዲ ክሰዓር ይኽእል እዩ ተባሂሉ ተታሒዙ ዘሎ ምናልባት ናይ ረብሓ ማእከል ገይሮም ዝኸዱ ሰባት ነዞም መንእሰያት እዚኣቶም ኣብ ከምዚ ዓይነት ድሕረት እትዮሞም ክኸዱ ናቶም ረብሓ ምዃኖም ርድእኒ ንዓይ። ምክንያቱ እቶም ኣኪቦሞም ዘለዉ መራሕቲ ኢሎም ኣብ ላዕሊ ሓሳባውያን ኣይኮኑን፣ ቃልሲ ክውድኑ ተኽእሎ ዘለዎም ኣካላት ኣይኮኑን፣ ብርሕቀት ክጥምትዎን ብሓሳብ ክውድንዎን ዝኽእሉ ሰባት ኣይኮኑን። ክሽፍጥዎም ነዞም መንእሰያት እዚኣቶም ጅሆ ክሕዝዎም ግን ይኽእሉ እዮም። እዚ መንእሰይ እዚ ናይ ፍልጠት መኣዲ፣ ናይ ውልቁ ገዛእ ነብሱ ናይ ምዕባይ መኣዲ፣ ሓርነቱ ናይ ምእዋጅ መንገዲ እንድሕር ክኸይድ ገዲፍካዮ ካልእ እውን ክሰርሕ ይኽእል እዩ። እዚ መንእሰይ እዚ ካልእ ክገብር ይኽእል እዩ። ድሓር ህግደፍ ንህዝቢ ኤርትራ ክገዝኦ ከሎ ድሕረት ብምፍጣር እዩ። ንሕና ንህግደፍ ክንስዕሮ ከለና ኣብርሆት ብምፍጣር እዩ። ስለዚ ኣብ ደገ ዘለዉ መንእሰያትና ኣብርሆት ክፈጥሩ ዲና ንዕድሞም ዘለና ወይስ ኣብ ድሕረት ተነቒቶም ሓድሕዶም ክበኣሱ? እዚኣ እታ ክትምለስ ዘለዋ ሕቶ። እንድሕር ኤርትራውያን መንእሰያት ሓድሕዶም ይበኣሱ ኣለዉ፣ ከላስ ካብቲ ህግደፍ ዝገበሮ ዝዓቢ ኣብ ደገ ዝግበር ዘሎ ስሕተት ካብኡ ብዝኸፍእ መንገዲ ይጓዓዝ ከም ዘሎ ርሕቀት እዩ ዘርእየካ። እቲ ክንረዳድኣሉ ንኽእል ዝነበርና ነጥብታት መሊእና ንፅንቅቆ ከም ዘለና እዩ ዘርእየካ። ሶ ሕብረተሰብ ማሕበራዊ ክብረታቱ እንድሕር ሰንድዩ፣ ድሕረት እንድሕር ተፈጢሩሉ፣ ንሓድሕዱ ፋሕ ክብል እንድሕር ተሰሪሕሉ፣ እታ ንእሽተይ ዝነበረቶ መስተርሆት ካብቲ ዓዲ ርሒቑ ማሕበረሰባዊ ክብርታቱ ክመልሰሉ ዝኽእል ባይታ እናሃለዎ ከሎ ንዕኡ መሊኡ እንድሕር ፅንቁቆ ኣሎ ተወዲኡ እዩ። ስለዚ ህዝቢ ኤርትራ ለባም ዘይብሉ ይጠፍእ ኣሎ። እቲ ነቲ ኣብ ደገ ዘሎ ስርዓት ሕማቕ ይገብር ከም ዘሎ፣ ሃገር ንድሕሪት ትምለስ ከም ዘላ እናፈለጠ ዓይኑ እናረኣየ፣ ብዓይኑ እናሰምዐ ብእዝኑ እውን ክሒዱ ንክኸይድ ህዝቢ ኤርትራ በዚኦም ተበዲላ ከይኣኽላ፣ በቶም ለቢምና ዝብሉ ኣካላት ከዓ እዚ ዓይነት ናይ ቃልሲ ማእከል ፈጢሮም ክኸዱ ምኽኣል ካሊእ እኮ ኣብዚ ክልተ ሰለስተ ዓመት እኮ ብዙሕ ርኢና ኢና። ብርጌድ ንሓመዱ ትብሎ ዘለኻ ንዕኡ ዝኣልይዎ ዘለዉ ህዝቢ ኤርትራ እኮ ሕጂ እዮም ዘኪሮሞ። ኣብዚ ክልተ ሰለስተ ዓመት እኮ ህወሓት ህዝቢ ትግራይ እናተባህለ እዩ እኳ ክኸይዱ። ሕጂ ፖለቲካ ናይ ኤርትራ ካን ኣኺልዎ ድዩ ናይ ህወሓት ፖለቲካ ተናፊቑ ይኸይድ ነይሩ? ህዝቢ ኤርትራ ዝብል ህዝቢ ተረሲዑ ድዩ ህዝቢ ትግራይ ዝብል ጥራሕ ናሬሽን ተቓንዩ ይኸይድ ነይሩ? ሕጂ ናይ ምስሉይነት ፖለቲካ እዩ ዝኽየድ ዘሎ ኩሉ ብምሉኡ። ካብ ደይ ዋን ጀሚርካ ክሳብ ሕጂ ልክዕ ከምቲ ህግደፍ ዝገብሮ ሸፈጥ ንህዝቢ ኤርትራ ኣብ ደገ ዝግበር ዘሎ ከዓ ነዞም መንእሰያት እዚኣቶም ናብቲ ቀንዲ ባእታ ናብቲ ቀንዲ መሰረት ዝኾነ ለውጢ ከምፅእ ዝኽእል መንገዲ ክንዲ ትመርሖም ናብ ድሕረት ክንቆቱ ምኽኣል፣ ናትካ ጅሆ ጌርካ ምሓዝ፣ ሰራዊተይ እናበልካ፣ ደገፍተይ እናበልካ፣ ኣባላተይ እናበልካ፣ ውድብ እናበልካ፣ እሞ እቲ ውድብ ከዓ መጫጭሒ ናይ ፀቢብነት፣ መጫጭሒ ናይ ድሕረት ማእከል ከፊትካ ንመንእሰያት ከተቃልስ ብየናይ መንገዲ? የለን እቲ ዝግበር ዘሎ። ሶ ሓቢርና ክንዕወት ተደኣ ኮይንናስ ሓቢርና ናብ ማህደረ ፍልጠት ንጓዓዝ፣ ሓቢርና ነብስና ነዕቢ፣ ሓቢርና ጌጋታትና ዘውሓድና ኮይንና ካብ ትማሊ ሎሚ ዝሓሽና ኮይንና ንቕረብ እዩ እቲ ሕቶ። እንተ ደኣ እዚ ኮይኑ እቲ ጉዕዞ ናይ ነፍሲ ወከፍ ብውልቂ መንእሰይ ብእኩብ ተኣኪቡ ከድምዕ ይኽእል እዩ። ብውልቂ ተሪፈንኦ ዘለዋ ሕቶታት ክምልሶ ክኽእል ኣለዎ። ምክንያቱ ኣብ ነብስና ክግበር ዝግባእ ዕዮ ገዛ ነዚ ከይገበርና ኢና ናይ ዓዲ ሓርነት ከነማዕዱ ንቃለስ ዘለና። ሓርነት ኮ ይጭበጥን እዩ። ሓርነት ኮ ብገዛእ ነብስኻ እዩ እኮ ዝስረት። ሓርነት ኮ ምልኣት ልቢ እዩ። ሓርነት ኮ ምልኣት ሕልና እዩ። ሓርነት ከዓ ፍልጠት ናይ ወዲ ሰብ ኣእምሮ እዩ። ኣእምሮ እዩ ንሓርነት ዝፈጥሮ። ምክንያቱ እቲ ዝተማህረ ዝበልሐ ሕብረተሰብ ንሓርነት ብዝግባእ ስለ ዝርዳእ ንሓድሕዱ ተኸባቢሩ ክነብር ሕጊ ማእከል ገይሩ እዩ ዝነብር። እንድሕር ሕጊ ኣምላኽ እውን እኮ ርኢኻዮ ኢኻ። ንወዲ ሰብ እምበር ንእንስሳ ክፈርድ እኮ ይመፅን እዩ። ሕጊ ሰብ እውን ከምኡ እዩ። ንወዲ ሰብ ነቲ ዝበደለ ክፈርዶ፣ ነቲ ዝተበደለ ከዓ ካሕስኡ ክቦ እዩ ዝዳሎ። ስለዚ ዝተማሃሩ ሕብረተሰብ፣ ዝነቕሑ ሕብረተሰብ እዮም ሕጊ ዝገብሩ። እቲ ሕብረተሰብ ከዓ ናብ ንቕሓት ዝወፈረ እዩ ነቲ ዝተገብረሉ ሕጊ ኣኽቢሩን ተማእዚዙን ዝኸይድ። ስለዚ ኣብ ደገ ኮይንካ ንሕጊ ናይ ዓለም ጥሒስካ ትኸዶ ጉዕዞ ንሕጊ ናይ ዓድኻ ከመይ ጌርካ ኢኻ ተኽብሮ? ይከኣል ድዩ? إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ መኮነን ፀሃየ እዩ ምሳና ዘሎ ካብ ደንማርክ። ሞኪ ዓርከይ፣ ሓንቲ ቃል ክትዛረብ ሰሚዐካሲ ቁሩብ ከተብርሃለይ ደልየካ። ንሳ ከዓ እንታይ እያ? ሰብሲ ቅድም ንነብሱ ክኸውን ኣለዎ፣ ቅድሚ ናብ ካልእ ገለ ክእምን ምፍታኑ ኢልካ ነርካ። እንታይ ማለትካ ኣይተረዳእትንን። እስከ ብርሃለይ። ዮኒ፣ እንታይ እዩ እዚ፣ ናብ ኣንፈት ናይ ለውጢ ክትጓዓዝ ንሕር ትደሊ ኮይንካ፣ ኣብ ገዛእ ነብስና ኣለዉ ተደርዲሮም ዘለዉ ሕቶታት። እወ። ከም ውልቂ፣ ከም ህዝቢ፣ እወ። ሓርነታዊ ህይወት ንምንባርሲ እንታይ እዩ? ምዕሩይ ህይወት ብምንታይ ይዕቀን? ከም ውልቀ ሰብ፣ እወ። ከም ማሕበረሰብ፣ ብህዝቢ ከመይ ንንበር ዝብል ሕቶ ክምለስ ኣለዎ። ከመይ ክንነብር ንኽእል? እዚ ወሪድና ዘሎ ሽግር፣ እዚ ወሪድና ዘሎ ድሕረት፣ እዚ ኮይንናዮ ዘለና ህዝቢ ኤርትራ ሲ ከም ህዝቢ ብኸመይ ንንበር ፅባሕ? ኣብ መንጎ ውልቃውነትን ኣብ መንጎ ህዝብን ኣብ መንጎ ስርዓተ መንግስትን ዘለዉ ክብርታትን መንነትን ትርጉም ብኸመይ ነቃድዎ? ሕጂ ምዕሩይ ጥጡሕ ህይወት ናይ ውልቀ ሰብ ምልኣተ ክብርን ሓላፍነታውን ዝረጋገፀሉ ማሕበር እንተ ደኣ ኮይኑ፣ እዚ ማሕበረሰብ እዚ ንሓድሕዱ ዘይወናጀለሉ፣ ኣብ ክንድኡ ዝደጋገፈሉ፣ ኣብ ማሕበረሰብ ዘሎ ፍልልይ ናብራ ኣብ ኣፍ ደገ ሲኦልን ገነትን ዘይኮነ ኩነተ ምፍጣር ማለት እዩ። እዚ ኩነተ ምፍጣር ከዓ ብውልቂ እዩ ዝረጋገፅ። ስለዚ ንኩሉ ዜጋ ብማዕረ ክብርን ማዕረ ተገዳስነትን ዝርኢ ስርዓተ መንግስቲ ዝሰፍነሉ እንድሕር ኩነት ደሊና ኣለና፣ ሎሚ ነፍሲ ወከፍ መንእሰይ ክምልሶን ዘለዎ ሕቶታት ኣለዋ። እዘን ሕቶታት እዚኣተን ውልቃዊ ዕቤት ናትካ ቤናይ መንገዲ ትቕልሶ ኣለኻ? ካብ ትማሊ ሎሚ ዝሓሽካ ኮይንካ ንክትከይድ ናብ ማኣዲ ፍልጠት ትኸይድ ኣለኻ ዶ? ካብ እኩብ ጌጋታትካ ትመሃር ኣለኻ ዶ? ኣብርሆት ክትፈጥር ወግሐ ፀብሒ ትፅዕር ኣለኻ ዶ? ሕጂ ህዝባዊ መንግስትነት እኒና ክንተክል ኢና ዘለና፣ ሓቀይ? እወ። ስለዚ እቲ ቃልሲ ክዕየ ዘለዎ ሕብረተሰብ እናጎጃጀልካ ዘይኮነ፣ ባህሪ ናይ ለውጢ ካብ ገዛእ ውልቅኻ ከም ዝጅምር ኣሚንካ፣ ኣብ ገዛእ ውልቂ ወዲ ሰብ ዝገብሮ ወፍሪ እዩ ናብ ማሕበረሰብ ፅልዋ ክፈጥር ዝኽእል። ስለዚ ለውጡ ብህይወት እንድሕር ውልቀ ሰብ ኮነ ብማሕበር እንድሕር ይኽሰት ንብሎ ኣለና። ስለዚ ብማሕበረሰብ ደረጃ እንድሕር ዘየቋርፅ ለውጢ ክነተኣታቱ ንደሊ ኣለና ኮይንና፣ መጀመርያ ንሕና ንለወጥ እዩ። እንታይ ዓይነት ለውጢ ከ ንደሊ እዩ? ኣንፈት ለውጢ ከ ብኸመይን ብመንን ይወሰን እዩ? ስለዚ ውልቃዊ ለውጢ በቲ ውልቀ ሰብ እንድሕር ዝምራሕ ኮይኑ፣ ማሕበረሰባዊ ለውጢ ከ ብመን ይመራሕ ዝብልካ ሕቶ ክምለስ ኣለዎ። ስለዚ ነዚ ኩሉ ጉዳያት ኣተኣሳሲርና ወዲ ሰብ ውልቃዊ ዕቤቱ ዘረጋግፀሉ ማእከል ሕጂ እዩ። ምክንያቱ እዚ ዘሎ ማህደረ ትምህርቲ፣ እዚ ዘሎ ናይ ኤውሮጳ ተመክሮ፣ እዚ ዘሎ ናይ ዓለም ቴክኖሎጂ፣ ናይ ሪቮሉሽን ቴክኖሎጂ እዩ ዘለና ሎሚ። እወ። ስለዚ ብኸመይ ንጥቀመሉ ኣለና እዩ። ነብስኻ ብዝግባእ ተዕቢ ኣለኻ ድዩ? ተንብብ ኣለኻ ዶ? ትፈልጥ ኣለኻ ዶ? ትመሃር ኣለኻ ዶ እዩ? ወይስ ተኣኪቦም ኢልካ ኢኻ ደድሕሪ ዓደይ፣ ደድሕሪ እንዳይ፣ ደድሕሪ ቀቢላይ፣ ደድሕሪ ታቦተይ እንዳልካ ትኸይድ ኣለኻ? እዚ ነገር እዚ ኣብ ድሕረት ዝተገድፈ ወዲ ሰብ ሎሚ ኣብ ውልቁ ብዝገብሮ ወፍሪ ንሕብረተሰብ ብዝጠቅም ማእከል እናረጋገፀ እዩ ዝኸይድ። ስለዚ ውልቃውነት ዝምልከት ናይ ስነ ምግባር ሕግታት ሓጋጊ፣ ፈፃምን ዳኛን ባዕልኻ ምዃንካ ፈሊጥካስ ሎሚ ውሳነ ትወስድ ኣለኻ ዶ? ድሕሪኡ ከም ውልቀ ሰብ፣ ከም ማሕበረሰብ ንምንታይ ትልወጥ ዝብል ሕቶ መሊስካዮ ኣለኻ። ሕጂ ወዲ ሰብ ኣብ ገዛእ ነብሱ ውልቃዊ ዝኾነ ወፍሪ፣ ውልቃዊ ዝኾነ ዕቤት ከየረጋገፀ ናይ ማሕበረሰብ ለውጢ ከረጋግፅ ኣይክእልን። ናይ ማሕበረሰብ ሕቶ ክምልስ ኣይክእልን። በሪሃትለይ። ህግደፍ ንኩላትና ንድንቁረሉ ማእከል፣ ንኩላትና ንድንቁረሉ ነገራት ኣብ ካሪኩለሙ ከይተረፈ እዩ። እንታይ ከም ዝገብሮ ነቲ ሕብረተሰብ ኤርትራ ካብ ደይ ዋን ጀሚሩ እንዳምሃሮ ሶሻል ኢንጂነሪንግ እናካየደሉ ንሕብረተሰብ ኤርትራ መፅዩ። ክብርታት ሕብረተሰብ ኤርትራስ ብሓንቲ መዓልቲ ተወሰደን። በብግዚኡ ኣብ 30 ዓመት ንውሓት ዘለዎ ግዜ ኣብዚ ደረጃ እዚ ከም ንበፅሕ ኮይና፣ ርእሲ ወዲ ሰብ ከም ዝፈርስ፣ ማሕበረሰባዊ ቃውማ ሕብረተሰብ ኤርትራ ከም ዝብረዝ፣ ሕብረተሰብ ኤርትራ ፋሕፋሕ ከም ዝብል፣ ኤርትራ ትበሃል ሃገር ኣብ ድሕረት ከም ትነብር፣ ካብ ኩሉ ናይ ዓለም ቴክኖሎጂ፣ ናይ ዓለም ቁጠባ፣ ናይ ዓለም ሃብቲ ተነፂላ ኣብ በይና ድኽነት ክትነብር፣ ሕብረተሰብ ኤርትራ ከዓ ብጎፋውንድሚ ክሕከም ተደልዩ። ስለዚ እዚ እንተ ደኣ ኮይኑ እቲ ሕብረተሰብ ወሪድዎ ዘሎ ሽግር ኣብ ድንቁርና ማእከል ኮይንካ ትፈትሖ ዲኻ? ንነብስኻ ከየዕበኻ ሕብረተሰብ ክትዕቢ ትኽእል ዲኻ? ኣይትኽእልን ኢኻ። ኣንተ ወይ ነጊረካ ነይረ ኣነ። ኣነ ቀፃሊ ጉዕዞይ ክምሃር እየ ዝደሊ። ቀፃሊ ጉዕዞይ ክንብብ እደሊ። ቀፃሊ ጉዕዞይ ክፅሕፍ እደሊ። ምክንያቱ ኣብ ውልቀይ ዝግበር ወፍሪ እዩ ንዓይ ከርብሐኒ ዝኽእል። ኣነ ንነብሰይ ክጠቅም ኣለኒ። ካብ ትማሊ ዝነበርክዎ ሎሚ ዝሓሽኩ ኮይነ ክቐርብ ምስ ነብሰይ ገድሊ ዘድልየኒ፣ ምስ ነብሰይ ባእሲ ዘለኒ። ዮኒ እንታይ ጌርካ? ንስኻ ናትካ ህይወት ኣለካ። ንዮናታን ክጠቕሞ እንድሕር ኮይነስ መጀመርያ ኣነ ዝጠቅም ኮይነ ሰብ ኮይነ ክቕረፅ ወይ ክፅረብ ክኽእል ኣለኒ። ጌጋታተይ እንተወሓደ ክውሕዶ ክኽእል ኣለኒ። ስለዚ መንእሰይ ኤርትራ ኣብ ደገ ዘሎ ብምልኡ ሓደ መብልዕ እንጀራ ዝገብሮ ሚድያ ዘይኮነ ክስዕብ ዘለዎ ንገዛእ ድሌቱን ንገዛእ ዊንትኡን ንገዛእ ሕልሙን እዩ ክስዕብ ዘለዎ። ወናኒ ሓሳቡ ኮይኑ፣ ወናኒ ናፅነቱ ኮይኑ፣ ወናኒ ናይ ትሱ ክበፅሖ ዝኽእል ዕላማ ኮይኑ፣ ባዕሉ ዝቕልሶ፣ ባዕሉ ዝእንፍቶ፣ ባዕሉ ዝመርሖ ጎደና ደኣ እምበር ብእልፊ ኣብ ሚድያ ዘለዉ ኣካላት ወግሐ ፀብሐ ተባህለ ዝብሉ ሕብረተሰብ ኤርትራ ሓድሕዱ ኣብ ምፍጣጥ ገንዘቦም ዝእክቡ ናይዚኦም መፃወቲ ኮይንካ ክትከይድ that's shame እዩ ዮኒ። ስለዚ እዞም ዝበልኩኻ ሕቶታት እንተተመሊሶም ናይ ህዝቢ ኤርትራ ሽግር ዘይቅንጠጠሉ ማእከል የለን። ምክንያቱ ዝነቕሐ ሕብረተሰብ ነቲ ዝፈረሰ ማሕበራዊ ክብርታት ንምህናፅ ዘኽእሎም ፖቴንሻል ኣለዎም። ሓደ ድሕረት ዘረጋገፀ ሕብረተሰብ ግን ነቲ ዝዓነወ ዓዱ መሊሱ እዩ ዘዕንዎ እምበር ክሃንፆ ከመይ የኽእሎ? ኣይኽእሎን። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና መኮነን ፀሃየ ካብ ደንማርክ እዩ ፀኒሑ። ሞኬ ዓርከይ፣ ካብቲ ዝበልኩኻ ንላዕሊ ኸማን ዝያዳ ሒዘካ ፀኒሐ። ክብረት ሃበለይ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ግዜኻ ፈሊኻ ኣብዚ መፂኻ ዘለካ ርእይቶን ስምዒትን ኦፕን ኮይንካ ስኽፍ ከይበለካ ትገልጽ ማለት እዩ። ምናልባት ንኩሎም ተኸታተልቲ ዝመጽእ ዘሎ ወርሒ 5 ግንቦት ዕለት 25 ኣብ ከተማ ፍራንክፈርት ኡቡንቱ ሃውስ ባዕሉ መጺኡ እታ ሓዳሽ መጽሓፍ ተዳልያ ዘላ ከላልየና እዩ። ስለዚ ብፍላይ ኣብ ጀርመን ኮይንኩም ትከታተሉና ዘለኹም ንዕለት 25 ግንቦት ኣብ ኡቡንቱ ሃውስ መጺኹም ዌልካም ክትብልዎ በዓል ሙሉእ ተስፋ እየ። ሞኪ ሓወይ፣ once again ክብረት ሃበለይ፣ ናይ ብሓቂ እየ ዝሕጎስ ኣብዚ መጺኻ ርእይቶኻ ተካፍለና ኣለኻ። Thank you so much. Thank you ዮና ሓወይ። ኣነ እውን ከምቲ ኣብ መእተዊ ዝበልኩኻ ብፍላይ ንዓኻ ድሒሩ ከዓ ንሬድዮ ኤሬናን ምስ ሰራሕተኛታታ ክብረት ይሃበለይ፣ የቐንየለይ ዮና ሓወይ። እናጠዓኻ ንበረልና እንታ ወዲ ብነፃ ሓሳባትና ክንገልፅ ምስቲ ውሽጢ ዓዲ ዘሎ ህዝብና ክንራኸብ ትገብሮ ዘለኻ so የመስጎን ክሓልፍ ኣይደልን። ክብረት ሃበለይ፣ የቐንየለይ ዮኒ። Thank you ፃዕርቂ።